ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዝንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን እንደለይ ግናኻ ይረኣዩ ነዝንስኻትኩም ሰምዑ ዘለኹም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኩም ንሰምዓ ዘሎ አይዛንኩም ምጽአትየን ዘለካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወያብይዎ በማኅበረ አሕዛብ ወያብይዎ በማኅበረ አሕዛብ በማኅበረ አሕዛብ ንገሩ ለእግዚአብሔር ምሕረቶ ወመንክሮ ለጓለ እመሕያው
ሃሌሉያ ቁሙ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ እምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ነብሳታ ኣግብርቲካ ኣይማቲከ የማነ ብርሃን ወለተ ብርሃን ጽርሐ ጽዮን ወለተ ሰማያት ትእማር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ካይ ቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ኦ ዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክሎ ህልናኺ ድንግል የኺ ብስጋኸ እውን ድንግል የኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ካብ ኣንስቲ ብርኽቲ የኺ ፍረ ከርስኹም ብሩኽ እዩ። ኦ ምልዕቲ ጸጋ እግዚኣብሔር ምሳኺ እዩ። ኦ ፍስሕት ደስ ይበልኪ ሓጢኣትና ኸሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ወንጌለ መንግስቶ ጽድቆ ዝኣውፌን ኣውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ። ኣውሎጅ ቹርየስ ኦጐይታ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገል ቃል ባርኽ ንክብረ መንግስቱ ከዓ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 15 ካብ ቁፅሪ 29 ክሳዕ ፍጻሜ። ኢየሱስ ካብኡ ሓሊፉ ናብ ጥቓ ባሕሪ ገሊላ መፀ። ናብ ከረን ደይቡ ከዓ ተቐመጠ። ብዙሓት ሰብ ድማ ሓንካሳት፣ ዕውራት፣ ጸማማት፣ ቆረያት ብዙሓት ካልኦትን ምሳታቶም ሒዞም ናብኡ መፁ። ኣብ ጥቓ እግሪ ኢየሱስ እውን ኣንበርዎም። ንሱ ከዓ ኣሕወዮም። እቶም ህዝቢ ድማ ዓባሳት ክዛረቡ፣ ቆራያት ክሓውዩ፣ ሓንካሳት ክኸዱ፣ ዕውራት እውን
كرؤي رؤيم تجرموا نأملاخ إسرائيل أمسجنوا يسوس ندك أمزامر تصوع بلهم إذا مهزب زيهم سلسة معلتي مساي جرم يوم زبال عواص لزي باللهم ينقصون اللو أما قدي كيدخمو خا أمام كسنابتهم أي فتون دك أمزامر تخا أبزي برخازي دعان خندز أكل زبيز صقب انجرا كمي كنركب ينابلو يسوس دما كندين جرال لكم بلهم نساتهم كا شبعت حدا شبعت حدت عسى دما بلو نتوم حزب دما أمدريك أمتو عززهم نتن شبعت انجران نتن عسان العلو أمسجنو قرسه ندك أمزامرت دما حبهم بتام دك أمزامرت دما نتم حزبي حبوهم كلهم بليعم صقبو زترفا قرس راس دما شبعت مسب مليئم العلو بتام زبلعو خاب زي أنستن قلعون 14 سب أي نبرو نتام حزبي مسأسنا بته نابجال بقاتيو ناوسن مقدلا مصه سماين مدرن كحلفيو قالي جناي كحلفني بلا كرسة دك مزامرتو نأمن قال قدس وانجيل آمين قال شدا زنك مسواي زسرك زنقرا مجزينا أملاكنا مدان يسوس كرسوس درتن سايم متان قد مرقتو سسماي بركة تصقهو وحبت رديتو يحلو مثل كل ناس بكريستيان مثل نفساتها قبرتك وعيماتك العالم عالم قدوس ቅድስት ድንግል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ተንሥአ እሙታን አመ ሣልስት ዕለት ዐርገ በስብሐት ዘበሰማያት ወነበረ በየማነ ዳግመ ይመጽእ በስብሐት ይኰንን ሕያዋነ ሙታነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ሳለነ እግዚኦ ለእግዚአብሔር ዘይትረ አምላክ በኩሉን ተናና ነምልኸካ ኣለና ونخلط بحياة زخون كا قويتانا نقوم مسكانا نوفيل كالنا بعلو زمعرات ناي نفسه طاريا زخون كاملا قد من فطار عالم كابا من تولد كان مسكنا كالنا قدسان زعربنا بعد تغاليخا نسغاب زي قار مسكانا بعروق صرايت ملاقت انت مسكاني خا بيزي تفتركا حواز فتركا نسوهم قدسان زي تمرمري خانا مسكانا خاص صور طباب نقر كانا ممريخا زي تف برهان أتسفخنا نعم مسكانا كبرن قدسنا نقرب لنا وقويتان احنا برات كانت مسكانا نوفل لنا هذا بخان أخايا مسكن
ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳ መንፈስ ቅዱስ ማህብሰብትን መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ተቀበለ ወልደ ዋድ ንዓኻ ነመስግን ኣለና ቀዳማይ በኹርና ያብቃር ነዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሓ ቦጻጽን ቁንቁንን ዘየባላሽ ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ኣላዊ ናብራን ኢኻ ነታ ኣባና ዝነበረ መዝገብ ጽልመት ታሪካ ፍቓድ ኣቦኻ ብራኸልና ካብ መዓመ ጸልማትና ብርሃን ኣውፅኻና ካብ መታዲንካ ህይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መርሓኻና ብነቢያት ነሰስካና ወኣምላኽ ባዕልኻ ኢኻ ዝቐረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩለ ሰዓ ከነመስግን ብርሃን ኣበና ህዝቢ እውን ንኣኻ ይውድሱ ኣለዉ እግዚአብሔር ምስናይ ዘላለም መንግሥትኻ እዚ ምስጋና ዝንሳርሳ ጊዜ ካብና ንቐርባለና ኩሉ ፍጥረት ድማ ብመርዓድን መንፈስ ፍርሃትን የመስግነካ ኣለዎ ቆሎን ዝፈርሃ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍስቲ ዘምጽኦም ሓስም ኣባላት ካባና ዘዳኻ ካብ ጥፋት ወደ ብሂወት ዝኾንካና ንስኻኻ ናብቲ ናይ ዘላለም ምድሓን ተስፋ ምድሓን ዘለዎ ጸጊም የጎይ ዝኾንካና ንስኻኻ ነቶም ኣብ ባሕሪ ጭንቕ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽኑዕ ማሰር ዘለኹ ኣምሳቶም እትነብር ከም ማሰርቲ መስፈታሕኻና ንመሳኺን ዝበኺኑ ዝናዘሙ ነቶም ጻመው ድማ ብመስቀል ዝብጆም ነቶም ኣብ ተወከልና ድማ ኩሉ መዓት ካባና ዝመልስን ዘርዕን ንስኻኻ ወጎይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንቲ ኸነቐርብ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ክበረና ወጎይታ ንኹሉ ንኣሽትን ንዓበይትን መማሓደርን ህዝብን ንጓሳን ንመጓሲኦም ብምሕረትካ ሓሉ ወጎይታናን ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ዘያሃልቅ ለዓለም እግዚአብሔር ያሃሉ ምስለ ኩልክሙ ምስለ መንፈስ ለአምላክ ህልና ልብክ ብነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት ዘበሰማያት ይትባረክ እግዚኦ ዘመንሱ እግዚአብሔር ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ
نبي وزمر زي حلف حجوزب كم عن كبسل ما زت خنا زير كبران كاس جهنا نتهم باخنا أمن كم ما صد فتح بنتكلل كنا كل ساعة كبرت زيرها مساعتهم زنبر نتا بمرام بمرعد نتلمنا زي سنن كل حساب كل زفلت كل منا خاز مرمر كي لما نازل لنا فريت قريبنا بزي مترت كنت وخلنا سمعنا زي مرمر برهان قصراوي سماتي نايتهم حدروهم زنبلي كان ملاك مسكنا مالي السماء وقويتها لما كلنا سمعنا أغاني مسكن أغاني ودسن أغاني بارخنا لنا بأغاني ما كنت أنا بمن زي قارت قالها بنا وقويتان إحنا بارت كان مسكنا كلنا سمعنا نعباسات كان سبرات مركوس نعورات برهان نحنكاسات اقرل نمسامات منصيب عمام تتحزم حوين سمامات فوسخون كيوم نموزل فون سلمات كاسا قيو برهان زفتر زي عرب صحي زي تف مبراتيو كل سعب للقدسان زبر صحي بمد فتاون كل سلمات عالم زفتر يسا من مدحان توليدك نقول تقلس كان نفس ملس كان السغاخة نقول ما ببزل يقدمك حلقة نملاك تزفتر كاب بخل قس علم نمدرس فتر كان السغاخة كابتن تتوبن ايمرون كابعنا بز علم تلاغ زلاوي زي برسن زي مرمرني زي رأمن فسي نزل بسر كان نسخة مسكني خاسم كون مسنكري وقويتام انت زين احنا بارات كان ود شكلون زي كافنا نقرب لنا كل فترة دما بمرعد من فسرحتني مسكنا كله كلهم سرو كلهم نفسات صار كان باغاتني عم نبرو منافس زوم صوم حسم عبارات كوانا زدقا كابتفات وري بيوزون كان نساها نابتنا يزل عالم تسوى مدحان زلو صوغي ميغو يزون كان نساها نتوام بحريج انه قتدح نتوام دربدا زلو خاب صقها تحوي نتوام ابصر ما سر سلو خمساتهم تنبر كان ما سرت مسفت عغنا نمساخين نزبخين زنازم نتوام صامودما بمسقل زبجوم نتوام توكلنا كل معات كابانا زملس نزرق نسخا قويتا نبياتنا ورياتن بحبوء نزمسكن خانا اغاني ودسنا مسكنا كلالنا اما دريوات من تخن عرب اغامينا فقال كاننا قبرنا بتزاد كم نملالس قبرنا وقويتان كلنا عشنا عبيتن من حضرن حزب نقاسن ما قاسين بمرات كحلو وقويتان املاكنا برخ منكسنات كايمو نقول لنا صقعو خننا اسم لك اجزيو أملاكنا من قس برك آمين سقاه لكزي أبير يهالو مثلك مثل منفسك كنت أول أملاك مدحان نفسنا زخون كان زيت الوتنا غانا مسرت باتن عقبا البابنا علبنا زبراخلنا سلمات خلنا نارحي كابنات كايمر زغلل كان نسغا نتنطفاتو فينا تسمس كلو دخاد حن كيو بزي تفك حدس كيو بتئزاز كاد ما ستتاتف نتتفر لخايب ما تودخان توجخيو وقويتام انت زين احنا بارت كان مسكنك كالونا
كلنا لكان ملاكتي زي كرم زكنا ماليت كل ساعة مسكون خايخا وقويتا زاغاز سبا كودت ماليتن كل ساعة مسكون خانا كرم زكنا يقدم ساقات نمره ناتكا قالن ناتكا مخرن ناتكا توب ناتكا مسحن زلاكا عالم كي تفتر مساقالو زغونه هو تبار سبن مرحم سقات تقلص قال كبارو طاتيا حرازو صانا ودخان فوركام قويتانا ኢየሱስ ክርስቶስ ስለዘው قويتانا احنا ورت كان ودسكالونا نودسك እግዚኦ وحبيبات قويتانا اخا كما مقلبنا نسالسا غزي وداسي نقربلكالنا نفس تحوتات زرني ጭኑ መንፈሸለ ዘይበለ ነቶም ተሰዱ ዝቅበለ ምን ዝረደምን ነቶም አብረግረግ ኃጢአት ተዋሂተም ሰቀይ መድኃኒትም ያዛሃልን ክፋዝ በከለለም አርክም መናን ንጻድቃን ዝምስክረሎም ንንጽሐን ማደሪኦም ብጽድቅን ዝጽውዑ ወሰማይ ንመበለት ከዳኒ ንዘኽታ ማዛልነት አምራም ዝጋና እምነትን ጉዕ መንፈስን አብጸጋን ኃይልን ክትከውን ተኸላ ቤተ ክርስቲያን ቁን መራዝብ ኦጎይታ ከዕረፍና ኩሉ ሰዓና አኻና ወደስና በአምሳል መንግሥትኻ ብልባትና ንምስላለና በአኻም ብፍቅሮ ድኻን ጎይታና ኢየሱስን بو مسغانان صنعاتن زلكان زل عالم عالم اغزينا يسوس زبطوم لك العالم تلعب لزان كهنم كبرنوا سبحات لولد فوسنا امصنهما سبحات لمنفس قدوس لزهوصنا اماريام ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስድስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ነበለልና ሰዓት ላይ ትዝባረካልና ቅዱስ እግዚአብሔር አምላክና ሰዓዛ መዓልቲ አድማ ባረኸልና አቤትካ ምሕረት ካባኻ ምሕረት ደሊና መጽና ለና ሞ እግዚአብሔር አምላክና ከምቶም ዝመሐርካዮም መሐረና كمتم يغرز بالكلم مقرب لنا نرجو مسوعتي نعد نعطان نصلي صلاه كل دما سخات تقبلو سخات ريو سخات خبرلو نحنا دما مودعتنا صبيقو قص كان نريو لغبرلنا ودي سب مودعتو انت تصبقي مودعتا كلنا دما اصبقلنا نعلم سلام نزازلنا يهاجر سلام نهاجرنا نحزبنا نغرابتنا امن غنا دما سلام هبنا وجئن ورا وجئنا قرلنا يأكل بلنا سماعت كخفيت كازنا متقلزنا مشاهدنا مرختنا تملنا رباطاتنا بو حازم درنا بتقل ملعلنا زبعوا لأخليقا من فارخا من تقرر الحين كأفرم مهرت بصحلنا قدس اجزابير أملاخنا وفيرهم زلو دحن يتولنا قشهم زلو دحن ملسلنا كلهم وليدنا النعبيهم زلنا بارخلنا قدسلنا نعاخا زقون قبرلنا نعاخا زي كونا يتهابنا بنا يدينا ቅድስት ድንግል ማርያም አማላድነት ናይ መላእክት ተራዳኢነት ናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት አይትፈለና ካበቦና ተክለ ሃይማኖት ጻድቅ በረከት ረድኤት ክፈለና ነፍሳተ አግብርቲ ቋይማቲከ የማነ ብርሃን ወለተ ብርሃን ጽርሐ ጽዮን ወለተ ሰማያት ትእማር ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍት ሃበልና ኣብ ሓዘን ዘለዉ ሁሎም አጻናና አልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን نعلت انجرانا لما هبنا نحنا نزبدلنا بدلهم كم زحدقنا اللهم بدلنا نعوسنا ندقلنا كابفاد احنا ننبر فتنا يتوتونا من قسن حايلين كبرن نزل علمنا تكايم معامين وقتت يا مريم بناي قدس قبرين ملا سلامتا سلام لك الله لنا خدنقليخي بسقاخو دنقليخي عدى جابير تبعت قويتا سراوي سلام لك الله نسخي كابان السبرختيخي فركر سخون برخيو او ملتا تسقى جابير مساخيو او فستي دعسبالكي حتياتنا خسريلنا نفتو ودخي إيسوس كريستوس مئنتانا محرات لمن لنا آمين
سلام نودي وملك حديرك عند غنيها سدرة عنده سلام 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 لحوه سلام
بسم آب وولد ومنفس قدوس هذا أملاك أمين التحوي أبزل بونا زخون من تجزار سمن من تغان مسواتي أبز قربلون زعرقلون جزء كبيت كريستيان كي وس أخا محرت من تغتركب سريت حتيات لمن نتمن تغاد سلن زقربن كان يتحدق قدعة كما يكمت زيت أم كزوج هو حبير كاخيت وس أبوشت بيت كريستيان كون كذا نتخان سيمبلو نتمن تغاد زلمنون سري زلمنون سريتن من تخلهم حتى أملاكهم كان حسيل لهم زلمنون سمع عتاسب سريت حتيات كاخت قبل تداعت دلخون كاس سلمن تاي كبيت كريستيان توس سلمن تاي كخالق من تغادنين محرز زلمن نسغاب محتم سماء مرعو كريستوس حتم كنا سغادا سلمن تاي كنت خون كابت جزيتي كابهاجرنا بهاجر بالبخات تزور بقار بيت كريستيان دقه توصاكايا بعد ما خلاص زي ركب نسخان زل عالمنا بام انتي كي تاتو افدقي اقطع والكايا مرعوي ابز مصا غزي حصيتون مرعوي ام عزو تخفتلو تمغبون بعد غنا ايتو بهاون مو كابو ايكطعمن ايو اب غزي خب كابو سغاو خبلع فصم مغب غيرو زسو مرعو زرا ايمن هالو ودي እግዚአብሔር ابز عالم زحدش غبر غبره كاب عالم كاب زفطر كاب جكاوخم زغبره يلبون اب غزي مرعو خابو خبلعن بو زامن كا كسعزل عالم هياو كوينو خنبرن اب قدم حواريات قدس سغان كبر دمن سرعه اب غزي مرعو مبلعن مسن زخونه دما بعلو ኢየሱስ ክርስቶስ እዩ قدس سغان كبر دمن كسعزل عالم نسرت حاتيات بون حياوين كنكون ذهبا حيوان كنكون ذهبنا أملاخ بروخ إيو نعوخ سعزل عالم مسغانا يخونو آمين ناين السحا صلوت وقويتا كل عالم زحاسكا እግዚአብሔር አብ ቁስነብስናን ስጋናን መንፈስናን ትፈውስ ንስኻይኻ በአፍሓደ ወድኻብ ጎይታናን አምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ረዛኸው እዚኣን ቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን ይበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻዎም ብፍልጠትን ብዘይፍልጠትን ተበደሉ ወጎይታ ነቶም ኣገልገልትኻ ቦታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋል ይኸውን كم حاتياتنيان بدلنيان زخونكو نعني تحت باري خافتحني باب سلس قدس أبو المنفذ قدس تفتح الناس أزوجن يكونوا حتى إن بدلنيان زخونكو بعيب قال باري خاون تفتح يكونوا ومحارب على بزم حريت مفكر سب زخون كأجابير عملخنا نعلم حاتيات ترى نيسوتون نسمبارات كان الصعم تقبل نيجل على موت برهان كونا برهلهم وقويتا كل حاتياتهم من حدا قلهم نسخال وهم مفكر سبي خام أجابير عملخنا بعد بزم حريت معاد كازر حق محرات كاز وزح صادقنا عيني باري حاتيات إسرائيل نقولهم سبوتون نسمبارات كون كبر كمبر جمن أدحنا وقيتا بأن زاربهم بأن سرحهم بأن حسبا كلنا عخان تبدلنا كحدا قلنا سريلنا أنا حسيلنا يقرب لنا إجابة رملخنا نسخال وهم مفكر سبي خام وقيتا تفتحنا الناس أزوج أنا أنقبرنا نقول زبخان فتحيهم حتياتنيان زخونكو نعين أقل قال خام فتحني وقيتا أعرف نفس أبونا أنطونيوس وقيتا نبص باباسنا بمكاري ذكرهم أملخنا نبز عمتات نوح زمانات بصدق بسلام حلولنا وقيتا نقول لما راح تنسى سلطانا بصدقن بسلامن حلوم أقويتان لكان بابساتن بيقبساتن أساوسن دياقوناتن أنا قنسيسن أنببتن مزمرانن دناقلن منكوساتن ردان تورن زبلغن تاماتن سبوتن أنسن أرغوتن تاناتن أبزا قدس بيت كريستيانكا قيمة من زلو هزبخان كلهم ذكر بأمنة كرساساتنا عيام وقويتا بقونا عيمانة أني عمن زمتو بطاتنا نديتاتنا نحواتنا نحاتنا نذكر نفسامون مس أبراهام نساك أني يقوبنا نبر وقويتا نفساتا أقبرتكو عيماتيك يمان برهان ولت برهان صرحاتيان ولت سمايات تأمار نفس كلهم سماعات إرترام مس أبراهام نساك أني يقوبنا نبرنا أناول كاب كل بدل مرجمن كاب كحدتن كاب حسيقة من محل موجازن أدحننا بخدتن برخصتن مسكعاتن لوت هيمانتهم مس أرماويان كام مس أنبار أدحننا وقويتات ببن حيل لبن مسو علن أمران هبنا كل ساعة كاب زفاتاتنا كل قبل سيطان كاب حجق ساعة زل علم فاتسمنا كم نرح قبرنا وقويتا فقار كان دليت كان كل ساعة كم فاتسم هبنا سمنا ونس كلهم كل ساعة سمايتاتنا مقصة سمايات أمس حفي وصحفلنا بقويتنا يسكرسوس مسؤول من فاس كدسن بس كانان صنعتهم بؤزل لك علمون كل ساعة نزل علم آمين
بسم آبن والدن منفس قدسن حدا أملاخ منفس قدس بأغاب سمايات وردو نزم سوات زلالان زقدس اللان زعل الزياء كندي تفرح يا ذا سعد زياء كندي تسمم يا سلام زياء بهر مساين مس كلكم من أنتو كلو بسمنام بفرحاتن قومون صليون كله غالت عدل وزياك برسالة يبقى حابك يا خير يفلت لنور صديق وزياك سلمة هاليلويا ما بوب منان زباب ቅድሳተ ቁርባን ይዘለል ቤተ ክርስቲያን زقربان زناغان زقربون وانتم نظام صنذكر ذكرن كلهم اب سماء زل عصب محبهم بزبرة صدمة وزعل زيانة وخان زمصار كباري تقبل له قربان أبيل صادقا مسوات أبونا أبراهام من كابتن ولد كالت سنتيم كم تقبل كاكم وبزهن هدن حبهم قدن نايبرت كأمهم تقبل أبايتم كل سنوات كاملة قدسهم كأمدرهم ذكروا اب سماء زل من قصة ذكرهم بزون نزل على ما يتحدقهم وقويتا قد كاد لخونات قد لخم قد كابايتم لستوت يخاد ما كبار يا خايت فلي ردا اخونا نايت قدفنا املاقين مدحنين يخم صلى الله يتبلنا اولجا چريس يسوس كريستوس وده يا እግዚአብሔር አግየስ ማንተስ ባልማመጦን አላቲነን ያሚን ክርስቶስ አምላክና ዘህብ ስዝም ሰት ሐዚያዝ በኻኹም በሐቅ በየማን ከዓተብ አይድካውን ባርኽ በኃይልኻ ቅዱስ መንፈስ ካጽነ ዘህብ ስዝን ስረት ኃጢአት ዝብኻ ይኹን አሜን ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍት ወፍታም ብሽቱን ከም ዝገነ ዝኻም መኸም ሰመርካሎም ከምኡ ስመረልና አሜን ኣብ እግዚአብሔር ኣብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ኃይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን ኦ እግዚአብሔር አምላኽና ኣብ በረኻ ቁርባን ኣቤት ተቐበልካ ነዋ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ኣብዶራና ኢያቡሳዊት ኣብ ቤተ መቕደስ ክልተ ሳንቲም ካብ መበለት ተቐበልካ ከምኡ ንቅዱስም ያኹ ተቐበል በጃ ኃጢአት ይኹን በዛ ዓለም ዝም ብዝመፅን ሰናይ ዋጋ ፍደዮ ሎምን ኩሉ ሳዕን ንዘለዓለም ዓለም አሜን እግዚአብሔር ሙሰያዩ ዝሎለኒ የብለይን ኣብ ልሙሻሃ የውዕለኒ ናብ ዝዓርፍሉ ማይ መርሃኒ ንሱ ንነፍሰይ
يهرا من تسموي لوب مددي تدري مراني بدران مدرسان سناناني نسخة مساي إيغامو بربا ربا دنمو تروان تغطرو رفو أفرنيه نسخة برميدة صلاة ما ديت سرعلي نرسيب زيتي تلوغيو تسوي ملي جرفالو بحاكي سالن محرتن بغلد مجلس عبانيين أبيت الزابر دمان زلالم تنبريه مسرانا نعم مسرانا نول مسرانا نمنفس قدوس لو من كل ساعة زلالم علم آمين آمين او كريستوس أملاخنا ناي بحق قويتانا بقنا ناي قليلا مصوعها نمر عزغد كام مزبارك كلم نتماوينا وين زلوت كايو نزاب كن مخاز قورة وين كم اقبر حجوم باركو أنس هايو كل ساعة هوات نفسنا انسقانا منفسنا عرقون فوسن يخون او آب ولد منفس قدوس مسانا خون موين دسان حقوسن ملا نسان نقرن هواتن مدحانيتن نسريت حتياتن نلبونا نمخر منفس قدوس ون يخون لمن كل ساعة نزل عالم بحق سب زخون كاخاب كوردم كان الساتيو نصحون طعم من بركاتن يخون كلو زحزق زيابيهر أملاخنا بروخيو والواحد بيتانا مدحنا يسكر ساسوم بروخيو نامت أنا عن منسحن زغنا منفس قدسوم بروخيو زحزق زيابيهر أملاخنا بروخيو والواحد بيتانا مدحنا يسكر ساسوم بروخيو نامت أنا عن منسحن زغنا منفس قدسوم بروخيو العالم على يقول سلس قدس أب ولد منفس قدوس كبرن مسجانا يقبع لمن كل ساعة نزل عالم عبوتاتين حواتين منتين من تزم سوات زنصليو እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትኻን ቁርባንካን ይቀበለልካ ንበል አቡነ ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓበሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ መንታና ምሕረት ለምነልና ኣሜን ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚኣብሔር ንኽነትካ ሓልዋ መስዋዕትኻን ቁርባንካን ብብሩህ ገጽ ይቀበለልካ ጎይታ ከተድሕነኒ ስመር ንበል ሰለስተ ግዜ ወጎይታ ከተድሕነኒ ስመር ወጎይታ ከተድሕነኒ ስመር ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም መንፈስ ቅዱስ
ቅዱስ በአማን ቅዱስ በአማን ውእቱ መንፈስ ኩልክሙ አሕዛብ ወይሴብሕዎ ኩሎም ሕዝብ ናት ምህረቱ ላዕሌነ እግዚአብሔር ይሄሉ ለዓለም ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ለዓለም አሜን። ሃሌሉያ ወለዓለመ ዓለም አሜን። ለጸሎት እግዚኦ ተሳሃለነ አም ለኩልከሞ ምስለ መንፈስከ አኩቶ ለገባ ርእሰ ናያ
እግዚአብሔር መሃሪ ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊርናን ወዲእናን ሓሊውናን አቅሪብናን ተቀቢልናን ተማቅበናን አጽኒዕናን ክሳዕዛ ሰዓት እዚኣውን ኣብፅሕና እዩ ሕጁም በዛ ቅዱስ ስዕለ እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩልን ዝሕ እግዚአብሔር አምላኽና ንልምነሎና ጎይታና እግዚአብሔር ኩሉ ትሕዛቡን ጎይታና አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ኣጸብኩ ከመ ይማረነ እግዚአብሔር ወይሳላይሌነ ወይትወረፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉህርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምላዓል ጸላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ጸላእን ክረግል ስልጣን ዝሃብካና ንስኻ ከመኻ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለኣለም ኣለም እግዚኦ ለኩልክሙ ምስለ መንፈስከ ብሓድሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንትን ተመባእን መስዋዕትን ቀዳምያስን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ከቡእ እናደለዩ ዝህብዎን ዘይብሎም ኣብ መንግስተ ሰማይ ይቀበለል ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ መባ
ጸሎት እግዚኦ ሳለነ ሰላም ለኩልክሙ ስለመንፈስከ ጌታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀና ኣለና ኣብ መፍቀሪ ሰብ ናብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፅጋኻ ኸውን ለውጦ ኣብዚ ፅዋዕ እዚ እንተቐድሖ ኮይኑ እውን ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ርህሩህ ምስ ዝኾነ ሓደ ሰማያዊ ኣቦኻ ምሳኻ ማዕረብ ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ ዝንዲር ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣድያ ወሴፍ እንዲቀድመስን ግበረን ብእቁሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለኣለም ኣለም ዘቦታና ሃዋርያት ሰብ ኣብ ልዕሊ ይፃዩ ኣብ ልዕሊ ዝኾነ ይኹን ኣብ ልቡን ቂምን በጨልን ጭናትን ጽልናይድር ስጀዶ ለእግዚአብሔር በፍርሃት ዕድሜ ونسبحك ናይ ኑዛዜ ጸሎት ኦ ጐይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሃዋርያት ጥፊልካ መንፈስ ቅዱስ ዝሓደርካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢኣቶም ክሕደገሎም እዮም ዝሓደኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስሩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጐይታ ንስኻ ስልጣን ክነጢብካ ኢኻ ሕጂ ኸ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዞም ባረትካ ሰቡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣድቅም መሰው ኢኻ ርእሶም ኣድኖም ዘለው ኩሎም ምእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ትበደልናካ ናይ ሰብ ድኻም ትፈልጥ ኢኻ ሞ ኦ ልዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻ ንፍትሐዮም ኦ ጐይታ ነብሳታ ኣግብርቲከ ወኣይማቲከ የማነ ብርሃን ወለተ ብርሃን ፅርሃ ጽዮን ወለተ ሰማያት ትእማር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ጻድካ ምስፃማ ጽናዓና ኦ ልዋህ ጐይታና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብሪ ንዓኻ ነቕርብ ኣለና ሰማያዊ ዝኾነ ሄራቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም ምንቲ ጮጮ ተሳድር እግዚኣብሔር በምህረቱ ስምራት ደብረና ምንቲ እዚ ሓድነት ስድራኡን ደሙን ለምን አሜን ኦ ጐይታ ይቕረበለልና ናቱ እምነት ብንጹህ ክንሕሉ ትህበና ምንቲ ሃይማኖትና ንለምን አሜን ኦ ጐይታ ይቕረበለልና ሳዕ መፈጸምታና ብሕብረት መንፈስ ቅዱስ ትህልወና ምንቲ ማሕበርና ንለምን አሜን ኦ ጐይታ ይቕረበለልና እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ትህበና ምንቲ ትዕግስቲ ነፍሳትና ንለምን አሜን ኦ ጐይታ ይቕረበለልና እግዚኣብሔር ምስኦም ምንቲ ትቖጽረና ምንቲ ቅዱሳን ሰማዕታት ንለምን አሜን ኦ ጐይታ ይቕረበለልና ንሳቶም ከም ዘስምሮ ንሕና እውን ከነስምሮ እግዚኣብሔር ምእንቲ ትህበና ዕድሎም እውን ትከፍለልና ምእንቲ ሃዋርያት ንለምን
አሜን ወጎይታ ይቅረብለልና እቲ ናቶም ሰማዕትነት ክንፈጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን። አሜን ወጎይታ ይቅረብለልና ብንጹህ ልቦና ናይ ሃይማኖት ቃል ብዘይጉድለት ክቃንዑ ንቤተ ክርስቲያን ኣገልገልታ ንሳቶም የመሞ እግዚአብሔር ንነዊሕ ዘመን ነፍሶም ከዕረፍ ምእንቲ ርእሰ ሊቃነ ጳጳሳት ኣባ አንጦንዮስን ብፁዕ ሊቃነ ጳጳስና ኣባ መቃርዮስን ንለምን። አሜን ወጎይታ ይቅረብለልና እግዚአብሔር ናይ ክህነት ስልጣን ካባቶም ከይረሓቀ ትግሃትን ፍርሃቱን ክሳብ መፈጸምታት ክህቦም ጸማኦም ድማ ክቕበል ምእንቲ ቀሳውስትን ንለምን። አሜን ወጎይታ ይቅረብለልና እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡን ጸማኦምን ፍቕሮምን ክዝክር ምእንቲ ዲያቆናት ንለምን። አሜን ወጎይታ ይቅረብለልና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን። አሜን ወጎይታ ይቅረብለልና እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጸማእን ክቕበልን ምእንቲ መበለታትን ረዳኢ ዘይብለንን ንለምን። አሜን ወጎይታ ይቅረብለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምእንቲ ደናግል ንለምን። አሜን ወጎይታ ይቅረብለልና እግዚአብሔር ዓቢት ክርስቶም ክህቦም ምእንቲ ቅዱሳት ሰባት ንለምን። አሜን ወጎይታ ይቅረብለልና ብንጽሕና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። አሜን ወጎይታ ይቅረብለልና እግዚአብሔር ስናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረክብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንቲ ንኡሰ ክርስቲያን ንለምን። አሜን ወጎይታ ይቅረብለልና እግዚአብሔር ኣብ ምዋዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንለምን። አሜን ወጎይታ ይቅረብለልና እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበስልጣንን ንለምን። አሜን ወጎይታ ይቅረብለልና እግዚአብሔር ንነፍሲ ወከፍ እግዚአብሔር ንነፍሲ ወከፍ ዘጥዕሞን ዝሕሾን ድሌቱ ኣቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። አሜን ወጎይታ ይቅረብለልና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን። አሜን ወጎይታ ይቅረብለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። አሜን ወጎይታ ይቅረብለልና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። አሜን ወጎይታ ይቅረብለልና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። አሜን ወጎይታ ይቅረብለልና እግዚአብሔር ነናብ ሃገሮም ክመልሶም ምእንቲ ምሩካት ንለምን። አሜን ወጎይታ እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክከፍሎም ምእንቲ ዝተሰዱ ሰባት ንለምን። አሜን ወጎይታ ይቅረብለልና እግዚአብሔር ብቅልጡፍ ክፍውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንለምን። አሜን ወጎይታ ይቅረብለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። አሜን ወጎይታ ይቅረብለልና እግዚአብሔር በደሎም ከይሓሰበ ኣብ ቁጣኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሃትናን ንለምን። አሜን ወጎይታ ይቅረብለልና እግዚአብሔር ዝናም ኣብ ዘድልዮ ቦታ ክዘንም ምእንቲ ዝናም ንለምን። አሜን ወጎይታ ይቅረብለልና እግዚአብሔር ንኣፍላድ ክሳብ ወሰኖምን
أعمومن ترمل منتي ماياته أفلاد نلمن አሜን። ወጎይታ ይቅረበለና እግዚአብሔር ንምድሪ ዝዝራእን ዝዕጸድን ትህባ ምንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናና አብሪሁ በመንፈስ ሰላምን ፍቅርን ትጸምደናን ዘለመናዮ ምንቲ ትሰምዓና ናብ እግዚአብሔር አምላክና ቀሪብና እንለምን አሜን። ወጎይታ ባር መንፈስ ቅዱስ እንተንስእ ለቢውና አምፀጉዑ ክንዓቢ ብሽሙም ክንምካሕ ኣብ መሰረት ነቢያትን ሃዋርያትን ክንነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ እግዚኦ ምስለ መንፈስከ ወመንፈስ ቅዱስ እለ ሰለስቱ ወመንፈስ ቅዱስ እለ ሰለስቱ ወመንፈስ ቅዱስ እለ ሰለስቱ ቅድስት ቤተ ክርስቲያን ማኅደረ
ማዕጠንቲ ዘወርቅ ተጾርኪ ብመእሳት ብሩክ ረእሳ መቅደስ ዘይሰሪ ኃጢአተከ ወይደመስስ ዘውእቱ እግዚአብሔር ቃል ዘይረገል አቡሁ ርእሶ ዕጣነ ወመስዋዕተ ዝሙረ ንሰግድ ለከ ክርስቶስ ስላቡከ ሰማያዊ ወመንፈስከ ቅዱስ ማየዊ እግዚአብሔር አምላኽና ቀደም ብኢድያስ ብኢድ ባርያኻ ኢያሱ ወዲ ነዌ ቐጽሪ ኢያሪኮ ከም ዘፍረስካ ከምኡ በኣይ በቓል ባርያኻ ቐጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳሕዩ ስኺ ካብ ኣንስቲ ብርኽቲ ኢኺ ክርስቶስ ወድኺ ለምንልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት
ወክብር ለስሉስ ቅዱስ ይደሉ ይደልዋ ሙላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ይደልዋ ሙላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ጸሎትከ ቅድስ ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ራብ ዝኾነት ቅድስቲ ድንግል ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታና ፍሉይ ይኹን። ቀዳማይ ቆሮንጦስ ምዕራፍ 10 ካብ ፍቕዲ 1-13 ኣሕዋተይ ንኹላቶም ኣቦታትና ደመን ከም ዘጽለሎም ኩላቶም እውን ባሕሪ ኤርትራ ከም ዝተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ሰዓብቲ ሙሴ ክኾኑ ብደመናን ብባሕርን ተጠምቁ። ኩላቶም ከዓ ሓደ መንፈሳዊ ምግቢ በልዑ። ኩላቶም እውን ሓደ መንፈሳዊ መስተ ሰተዩ። ከመይ ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም። እቲ ከውሒ እቲ ከዓ ክርስቶስ እዩ። እንተኾነ ብመብዛሕትኦም ኣምላኽ ኣይተሓጐሰን። ስለዚ ሬሳኦም ኣብ በረኻ ተበቲኑ ተረፈ። እዚ ከዓ ከምቲ ንሳቶም ነቲ እከይ ዝተመነይዎ ንሕና እውን ምእንቲ ከይንምነዮ መለበሚ ኮነና። እቲ ህዝቢ ክበልዕን ክሰትን ተቐመጠ፣ ክጻወት እውን ተንስአ ዝብል ከም ዝተጻሕፈ ከምቶም ገሊኣቶም መምለኽቲ ጣዖት ኣይትኾኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝሞቱ ኣይንመንዝር። ከምቲ ገሊኣቶም ንእግዚአብሔር ዝፈተንዎ እሞ ብኣትማን ዝጠፍኡ ንክርስቶስ ኣይንፈትኖም። ከምኡ እውን ከምቲ ገሊኣቶም ዘዘምዘሙ እሞ እቲ ዝቐዝፍ መልኣኽ ዘጥፍኦም ኣይነዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመናት ንዘርከበና እውን ንተግሳጽ ክኾነና እዩ ዝተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ። ስለዚ ካብ ዓቕምኹም ነንየው ክትፍተኑ ኣይሓደድኩምን እዩ። ምጽዋሩ ምእንቲ ክትክእሉ ግና ምስቲ ፈተናኹም መዋጽኦ ገይሩልኩም ኣሎ። Corinthians chapter 10, verses 1 to verse 13. For I do not want you to be ignorant of the fact, brothers, that our forefathers were all under the cloud, that they are all passed through the sea. They were all baptized into Moses and in the cloud and in the sea. They all ate the same spiritual food and drank the same spiritual drink, for they drank from the spiritual rock that accompanied them, and that rock was Christ. Nevertheless, God was not pleased with most of them. Their bodies were scattered over the desert.
Now these things occurred as examples to keep us from settling our hearts on evil things as they did. Do not be idolaters, as some of them were, as it is written. The people sat down to eat and drink, and got up to indulge in pagan revelry. We should not commit sexual immorality, as some of them did, and in one day 23,000 of them died. We should not test the Lord, as some of them did, and were killed by snakes. And do not grumble, as some of them did, and were killed by the destroying angel. Those things happened to them as examples, and were written down as warnings for us, on whom the fulfillment of the ages has come. So if you think you are standing firm, be careful that you don't fall. No temptation has seized you except what is common to man. And God is faithful. He will not let you be tempted beyond what you can bear. But when you are tempted, He will also provide a way out so that you can stand up when under it. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃፍቲ ኣብ ቅዱስ ፅርሃትከ ኣብ ልዕሊ ሓዋርያት ከም ዝወረደ ከምኡ ከዓ ኣብ ልዕሊ ዘልን ኩልኹም ሰላም ለኩልክሙ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ርድኡን ሃዋርያኡን ያዕቆብ ዝፀሓፎ መልእኽቲ እዚ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 3 ካብ ፍቕዲ 1 ክሳብ 9 ኣሕዋተይ ንሕና መምህራን ዝበርትዕ ፍርዲ ከም እንቕበል ፈሊጥኩም ብዙሕ መምህራን ኣይትኹኑ። ኩላትና ብብዙሕ ነገር ንስሕት ኢና። ሓደ ብቓል ዘይስሕት እንተሎ ግና ንሱ ንኹለንተንኡ ክገትእ ዝኽእል ብቑዕ ሰብኣይ እዩ። እንሆ ኣፍራስ ምእንቲ ክእዘዙና ኢልና ልጓም ኣብ ኣፎም ንገብረሎም፣ ንብዘሎ ኣካሎም እውን ብእኡ ነቕንዖ። እንሆ መራኽብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ብፍቓድ መራሒ ዝደለዮ ብንእሽቶ ስካን ይቀንዓ። ከምኡ ድማ ልሳን ንእሽቶ ኣካል ክንሳ ብዓብዪ ነገር ትምካሕ። እንሆ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንምሉእ ሰብነት እትምርዝ ክፍለ ኣካላት ንምሉእ ጉዕዞ ናይ ህይወት እውን እተቃጽል እያ። ንገዛ ርእሳ ድማ ብገሃነመ እሳት ዝሓረረት እያ። ኩሉ ዓልየት እንስሳን ኣዕዋፍን ለመም ዝብሉ እንስሳን ባሕርን ብሰብ ይግዛእ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እኪይቲ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታናን ነቦናን ነመስግን። ብኣኣ ጌርና ነቶም በአምሳል አምላክ የተፈጠሩ ሰባት ነረግም። James chapter 3, verse 1 through 9. Not many of you should presume to be teachers, my brothers, because you know that we who teach will be judged more strictly. We all stumble in many ways. If anyone is never at fault in what he says, he is a perfect man, able to keep his whole body in check. When we put bits into the mouths of horses to make them obey us, we turn the whole animal. Or take ships as an example. Although they are so large and are driven by strong wind, they are steered by a very small rudder, whether the pilot wants to go. Likewise, the tongue is a small part of the body, but it makes great boosts. Consider what a great forest is set on fire by a small spark. The tongue is also
The tongue is also a fire, a world of evil among the many parts of the body. It corrupts the whole person, sets the whole course of his life on fire, and itself set on fire by hell. All kinds of animals, birds, reptiles, and creatures of the sea are being tamed and have been tamed by man, but no man can tame the tongue. It is a restless evil full of deadly poison. أتوم أماتي علمين فزتون كل حلف من زعلم زيان أبز علم نزلون نايت فزو ማይበረን በእንተ ቅዱሳን አርዳኢከ ናዘነበ ሳይልክ በእንተ ስሙ ለጸሎት ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም መስኩልን ህዝበ ክርስቲያን ይኹን። ግብሪ ሃዋርያት ምዕራፍ 27 ካብ ፍቕዲ 27 ክሳብ 34 ኣብ መበል 14 ለይቲ ኣብ ባሕሪ ኣድርያ ንፋስ እናጋፋዓና ክንከይድ ከለና እቶም መርከበኛታት ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም ሽዑ መለክዒ ገይሮም እንትዓቆሩ 40 ሜትር ኮይኑ ረኸብዎ። ካብኡ ቁርብ ሕልፍ ኢሎም ካልኣይ መለክዒ ገይሮም ዓቆሩ እሞ 30 ሜትሮ ኮይኑ ረኸብዎ። ምስ ከውሒ ኸይናጐፁ ፈሪሆም ከዓ ብሸነኽ ድሕሪታ ነታ መርከብ 4 መልህቕ ኣውረዱ። ክወግሓሎም ከዓ ጸለዩ። እቶም መርከበኛታት ድማ ካብታ መርከብ ካሃድሙ ደልዮም ብወገን ቅድሚታ መልህቕ ከም ዘውርዱ ተመሲሎም ነታ ጀልባ ናብ ባሕሪ ኣውረድዋ። ጳውሎስ ከዓ ነቲ ሓለቓ ሚእትን ነቶም ዓቀይትን እዚኣቶም ኣብ መርከብ እንተዘይጸንሑ ንስኻትኩም ኣይክትድሕኑ ኢኹም በሎም። ሽዑ እቶም ዓቀይቲ ማእሰርታ ጀልባ በቲኾም ትውደቕ ሓደግዋ። ኣጋጽባሕ ምስ ኮነ ጳውሎስ እናተጸበኹም ገለ ኸይጠዓምኩም ጾምኩም ሎሚ መበል 14 መዓልትኹም እዩ እሞ እንጌራ ብልዑ ኢሉ ንኹሎም ለመኖም። እምበኣርከስ ናይ ሓደ ካባኻትኩም ጸጉሪ ርእሱ እኳ ኣይክትጠፍእን እያ እሞ ብህይወት ምእንቲ ክትጸንሑ ክትበልዑ እልምነኩም ኣለኹ በሎም። ናይ እግዚኣብሔር ቃል መለዓ በየተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋና ንዑ ንዘላለም ይኹን ኣሜን። ቅዱስ አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በግ ዓዳሊኻ ዘውረድካሉ ኦጎይታ ከምኡ መስዋዕትና ዝማዕዛጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፀነ ሓጢኣትና ንፅሓን ክንከውን ግበረና። ኦ መፍቀር ሰብ ኣብ ቅድምናይ ንፅናኻ ምስጋና ከነገልግል ዝበቕዓና ግበረና። ብሓቂ ብኩሉ ዘመን ህይወትና ብሓቂ ብንፀንና ኮይና ብደስታን ብሓጎስን ከነገልግል ኣብቅዓና። تنسئوا لصلاة سلام لكلكم
ጎይታ ካብ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን በእግዚአብሔር ወን ጨጨነዕቲ ዝኾነ ጸልዩ ጎይታ ነብሲ ኣቡነ እንጦንዮስ ዓርፍ ኣብ መንግስተ ሰማይ ድማ ምጻድቃን ሓድሩ ሓላው ከም ዘይብለና ባጊዕ ኸይንኸውን መንጣሊ ተኹላውን ዲያብሎስ ከይበታትነና ካባና ተፈልዩ መናፍቃን ድማ ከይሳለቁና ኣብ ክንድኡ ሩሕሩሕን ሓላዊ ኣብ መንበሩ አንብረልና ምእንቲ ሊቀና ጳጳስና አቡነ አንጦንዮስን ምእንቲ ነብሱ ዕርፍ ኣብ ክንድኡ ርህሩህን ሓላውን ኣብ መንበሩ ከንብረልና ጸልዩ ጎይታን ማሕበርና ዘክሮምን ባርኮምን ቅድስትን ብፅእትን ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትና ኣዴታትና ኣሕዋትና ንሓትና ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ጎይታና ኣናና ኣገልገልትኻ ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን ሞኤልሃብ ምእንቲ ማሕበርናን ሓለዋት ኩልናን ጸልዩ ኣሜን ጎይታ ይቕረበለልና ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጥልፍን ኣይላፋትን ትልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ድሕነት እንልምነልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ ያትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓድግልና ናይ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወለድቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላይተ ኣምላክ ደስ ይበልኪ ሓቂ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ሓቂ ንስ ዝኾንክኦ ንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወና ኣማኒኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክትዝክርና ንልምነክሎና ጊዜ ባርኮት ውእቱ ጊዜ የሰባቱ ክርስቶስ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜድ ኩሉ ዕጣን ፍጥረት ኢየሱስ ክርስቶስ ንስግደቱ ወንቀብ ትእዛዛቲሁ ከመይስረይናዊነ ምሕረት ለሚካኤል ወስራት ለገብርኤል ዋብተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰሎሞን ወቀርነ ክብር ሳሙኤል እስመ ውእቱ ዘይቀብር ነገሥተ አቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ማርያም እስመ ዘውስተ ከርሳ ዘየትገአል እምኩሉ ዕጣን መጻ ማርያም ድንግል ተሰምራ ዋሰርጋ ደብተራ ለማይደረ ፍቁር ወልዶ ሕግ ለሙሴ ወክህነት ለአሮን ተውሂቦ ዕጣን ለዘካርያስ ካህን
በራስም ገብረዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ أبيدانو ستمغى مسكال تسقل أوبويتا يقرب لنا قدوس እግዚአብሔር ቅዱስ ያዜመው أبسال سي معلدي غمودات فليستنسى مسكانا نفس ما يزعرق بيمان أبوس تغمتين نيوان مودان نفرد كم حدش كمسيو مسكانا نور مسكانا منفس آمين آمين يغون لنا قدوس እግዚአብሔር ይሃሉ ምስለከሙ ምስለ መንፈስከ ሰብሖ ለአምላከነ ልብክሙ برهان يون خلو زخون حالي زلون خلو نفسون زحلو كابتن تجمير زنبر برهان عالم زفتريو نبي وزمر زي حلف حق وزب كم عنك صلمازا كم عنك في صلمازا كا زوج آخام كم عنك في صلمازا زوج آخام نزير كبران كا صقخنا نتمبخنا من كم ما صرت فتح كاب من تكلل كنا كل ساعة كبرت زي رحق مساتم زنبر
ነታ ብምፍራም ብምርዓድን ትልመና ነፍሲ ዘይጽናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ቀሪበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታን ልምነካ ኣለና ስምዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ንሓንካሳት እግርን ለምጻማት መንጽሄ ብሕማም ተታሕዙ መሕወይ ንጸማማት ወስኽን ከምን ወዘለፎን ጸልማት ካሰኸዮ ብርሃን ዝፈጠረ ዘይዓለም ፀሓይ ዘይጠፍ መብራህት እዩ ኣብ ልዕሊ ቅዱሳን ዘብሪ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንብልሓን ተወሊድካ ንኩሉ ተገለጽካ ነብዚ መለስካ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመሪን ዘይርአ መንፈስ እዩ ነዚ ዘበሰርካና ንስኻ መስተንክሪኻ መስንካ ድማ መስተንክሪ ኦ ጎይታ መንፈስ ንሕና ባሮትካ ንውድሰካ ኣለና ዝቅድስ ምስጋና ንሳልሳ ጊዜ ናባኻ ነቐርባ ኣለና ዘይልወጥናትካ እምነት ኣብካና ብኡ ከዓ ማእሰርቲ ሞት ክንስዕር ግበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንዕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኾንካ ድማ ዓረቅካና ኦጎይታ ነቶም ዝልምናኻ ስምዓዮም ኦጎይታ እዞም እንልምነካ ናይ ንከሰስ ኣብ ግዜ ክስስ ኣብ ልዕሊ ጸላእና ዳዕወት ይሃልወና ካብ ምጥላት ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላኖም ክስማዕ ንመበለት ኣጻናን ዘኽታማትካ ተቐበል ብሓጢኣት ንርክሶ ብረትካ ንጽህና ዓይሻ ኣለብን ጥፋት መለስ ኣብ ቤት ማእሰርትን ዘለው ኣድሕን ኦጎይታናን ኣምላኽናን ብርኽ መንክስናትካ ኢመን ኩሉና ጸጉዑ ኹነና እስመለከ እግዚኦ አምላክነ መንግሥት ብሩር አሜን የሚበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃላ አምላክ ረበለልና ንዕርጎ ዘለና መስዋዕቲ ንዓጥንዖጣን ንጽልዮ ጸሎት ኩሉ ድማ እግዚአብሔር አምላኽና ስኻ ርእዮ ስኻ ተቐበሎ ስኻ ተኸብረሉ ንሕና ድማ መወዳእታና ጸቢቑ ገጽካ ንሪእሉ ግበረልና ዝሃብካና ዕድመ ድማ ንጾም ጸሎት ንስሓ ንቁርባን ንስነ ምግባር ክንበቕዓሉ ስኻ ሓግዘና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነፍሳታ ግብርቲ ኳይማቲከ የማነ ብርሃን ወለተ ብርሃን ጽርሐ ጽዮን ወለተ ሰማያት ትእማር ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኩሎም ድማ ኣጻና ንዓልና ሰማያትካ ከፊትካ ዝናም ጠሊ ዝናም ሻይ ዝናም በረኸታት ዝበልና ርባታትና ብውሓዚ ምድረና ድማ ብጠሊ ምልኣልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ንሕና ዝበደልና በደሎም ከምዝሓደግና በደልና ናብሳና ንገበርና ካብ ክፉ ኣርሕና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ቅዱስ ገብርኤል እግዚአብሔር ምሳኺ እዩ ወፍስቲ ደስ ይበልኪ ሓዳትና ክዘድመን ኣፍቁር ወድኺ ቅዱስ ማረን ቅዱስ ቅዱስ
ስሉስ ቅዱስ ተሳለነ ዳዝ ተመላኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ቀሊልናን ለምንልናን ኢየሱስ ክርስቶስ ኃጢአትና ካሕድገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሩብዛት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም እትሰምዖ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ዝሰምዓ ዘሎ ኣዛንኩም ምጻትዮን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ ንደልዮ ክንረክብ ኣብ እንጽልየሉ ምለሉን ግዜ ክንዝክሮም ዘክሩና ንዘሉና ዘክሮ እግዚኣብሔር ኣምላኽና ብሞትን ዝቐደምን ዓይርፎም ንዝሖም ብቕልጥፍ ዓጉዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም በባይርኒ ወበጉሉ ቀላያት ያርግ ደመናት እማጽናፈ ምድር ወገብረ መብረቀ ለጊዜ ዝናብ ባይርኒ ወበኩሉ ቀላያት ያርግ ደመናት እማጽናፈ ምድር ወገብረ መብረቅ ለጊዜ ዝናብ በባይርኒ ወበጉሉ ቀላያት ያርግ ደመናት እማጽናፈ ምድር ወገብረ
አጽናፈ ምድር ወገብረ መብረቅ በጊዜ ዝናብ በባሕርኒ ወበኩሉ ቀላያት ያርግ ደመናት በማጽናፈ ምድር ወገብረ መብረቅ በጊዜ ዝናብ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምቅጥቃጥን ምስ ዘመስግንዎን ምስ ዘገልግልዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻን ንፃና ወርያትካን ክሳዕ ወሰን ዓለም ሰረድካ ምስኻኸ ናይ መንግስትኻ ወንጌል ክምሩን ክሰብኩ ናዊፅ ህዝብኻ ዘሎ ኩሉ ደዌን ኩሉ ሕማመን ክሕዊን ካብ ዓለም ኣቐዲም ዝረበ ረሕቡ ምስልካን ዝለኣካዮ ምስኻኸ ሕጂኻ ጎይተና ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍራብ ሂወትና ክፈር ባርከና ናይ ህዝብኻ ኣበሳ ክትሓደግ ንመንግስተ ሰማያት ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ንኣብ ኣመስግኑ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ
ፈስሑ እግዚአብሔር ዘረዳን ወየብቦ ለአምላክ ያዕቆብ ንስኡ መዝሙረ ከበሮ መዝሙር አዋዝ ዘምስለ መሰንቆ كل ጊዜ መሐረና كل ጊዜ ቅረብ ሃላ አምላኽ ይቅር ይበለና ብሕጊ ወንጌል የቁመና ሰሚዕና ንምግባር የብቅዓና ሰላም ካብ ዝሓልና ዝናም በረኸትን ዝናም ጠልና ኣብቲ ዘድሊ ስፍራ ብዓቐን ብህዳታ ውርደልና ዝሓመም ፈውሰልና ተኣስሩ ፈትሓልና ነቶም ዝሓዘኑ መፀናዕ መንፈስካ ስለደልና ነብሲ ባረትካ የማነ ብርሃን ወለተ ብርሃን ወለተ ሰማያት ነብሲ ኩሎም ሰማያታት ትእማር ንበል ኣብ ሰማያት ዝነብር ኣቦና ስምካ ይቀደስ ባርካ ከምታ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ዝበደልና ኣብ ክፋድና ምሕረትና መንግስትን ሓይልን ክብርን ዘለዓለም ናንተ እዩ። ቅዱስ ገብርኤል ሰላምታ ሰላም ለክለኹ ደንገል በስጋ ደንገል አደ እግዚአብሔር ጌታ ሰራዊት ሰላም ለክለኹ ንስሮት ለማኅፀንኩም ብሩክ ለተጸጋ እግዚአብሔር ደስ ይበል ኃጢአት አጃና ማሐገና ማፍቀር ኢየሱስ ክርስቶስ ምስጋና ምሕረት ለመንልና አሜን ንአ ወንጌለ መንግስት መንግሥቱን ጽድቅን ተበስር ዘወፈየኖ ፊየካ ኣለኹ መንግሥተ ሰማያት ቀሪባ እያሞ እመኑን ተነስሑን አውሎጀች ርእስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹን ወንጌል ማቴዎስ ምዕራፍ 8 ካብ ቁጥሪ 16 ክሳብ ፍጻሜ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ምፁ እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጾረት ተባሃለ ምእንቲ ክፍጸም ብቓሉ መናፍስቲ ውፅእ ሕማም ንዘለዎም ኩሎም ድማ ኣሕወዮም ኢየሱስ ብዙሕ ህዝቢ ከቢቦሞ ምስ ረኣየ ንማዕዶ ክሳገሩ ኣዘዘ ሓደ ጸሓፊ መጺእ መምህር ናብ እትኸዶ ዘበለ ኩሉ ክስዕበካ እየ በሎ ኢየሱስ ድማ ንወኻሩ ጐዳጉዲ ኣለዎን ንዕዋፍ ሰማይ ድማ ዘጽልላሉን ወዲ ሰብ ግና ርእሱ ዘጸግዓሉ እኳ የብሉም በሎ ሓደ ካልእ ካብ ደቀ መዛሙርቲ ከዓ ጐይታይ ከይደ ነበይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ንምዉታትሲ ምዉታቶም ይቕበርዎም ሕደጎም በሎ ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እንሆ ከዓ ማዕበል ነታ ጃልባ ክሳዕ ዘጐልብብ ኣብቲ ባሕሪ ዓብዪ ምንዋፅ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ ንሱ ከዓ ኣቱም ጉድላት እምነት ከመይ ከትፈርሁ በሎም ሽዑ ተንሲኡ ንንፋስን ንባሕርን ገንሖ ዓብዪ ህድኣት ኮነ እቶም ሰብ ከዓ እዚ ንፋስን ባሕርን ዝእዘዘሉስ መን ኮን ይኸውን ኢሎም ኣስተንከሩ ናብ ምድሪ ጀርጀሴኖን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎም ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እንሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቀየና ዶ ናብዚ መጻኻ እናበሉ ጨርሑ ከባታቶም ርሕቕ ኢሉ ብርቱዕ መጓስሓ ሰማታት ይበልዕ ነበረ እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓስሓ ሰማታት ክንኣቱ ፍቐደልና ኢሎም ለመንዎ ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ኣተው እንሆ ከዓ ብዘሎቱ መጓሰ ካብ ጸድፊ ነፊፁ ናብ ባሕሪ ኣተወ ኣብ ማይ ከዓ ኩምን በለ እቶም ጓሶት ሃዲሞም ናብ ዓዲ ኣተው በቲ ዝኾነ ብኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ እንሆ ድማ ብዘላ ዓዲ እታ ዓዲ ንኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ونآمن ونعم
ወነአምን መንፈስ ቅዱስ ዘበአማን ሥላሴሆሙ ናምን ኦ እግዚአብሔር አምላኽና ብዘይትንበር ፀብብ ቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍር ቁርባና ብንቆርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻዮ ኣብ መፍቀር ሰብ ደጊምና ካብ ርራይኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንምድምሳስ በደልናን ብዝናነት ሰራሕናይን መስተስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ምስለ መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ንልምን እንደልና ኣሎና ኣብ ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሃዋርያት ርትዕት በሀበ እግዚአብሔር ኪርያ ኩልከሙ ምስለ መንፈስ ደጊምና ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ብፁእ ጳጳስና በመቀሬስ ንልምና ኣለና ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙ ዓመታት ንናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ሊቅነ ሰሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነብሶ በሰላም ወይሲም ለነ ህየንቴሁ ኖላዊር ዲበ መንበሩ ዛገር አባይ ኤርትራ ወዲበ ለዛገር አበዊነ ብፁዕ ጳጳስ
ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓነ ሃይማኖት እግዚኦ ተሳሃለነ እግዚአብሔር አብ ጎይታናን መድኃናን ኢየሱስ ክርስቶስን ልምናሎና ኦ መፍቀር ሰብ ካብረራኻ ንልምን እንደልናለና ኦ ጎይታን ማሕበርና ዘክርሞ ባርኮ ልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ብስቴታ ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቃድካ ክገብሩን ያትካ ክኾኑ ፀጋኻ ሃቦም ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓር ንዝመፅእ ንዘለኣለም ሰናይ መውዕል ሃብ ኦ ኣምላኸይ ተንስእ እሞ ፀላትካ ይበተኑ ብሩኹን ቅዱስን ስምካ ፀልኡ ኩሎም ካብ ቅድሚ ገፅካ ይረሕቦ ህዝብኻ ግና ኩሉ ግዜ ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብሓደ ምስኡን ምስ መንፈስ ቅዱስን ምስጋናን ብኡ ዘለካም ክብርን ስልጣንን ንዘለኣለም ኣለም እግዚአብሔር ጸሎተ ሃይማኖት ናአምናሃሉ አምላክ እግዚአብሔር አዝክሩ ገባሬ ሰማያት ያስተሪ ወዘያስተሪ ወነአምን በአሐዱ ኢየሱስ ክርስቶስ ወልደ ወልድ ቅድመ ይፈጠር ዓለም ብርሃነ ብርሃን ሰብ ኮነ ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተበሊኡ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንያዋንን ሙታን ዝፈርድ ክመጽእ ብኽብሪ ክመጽእ ጎይታን መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልደን ንሰግደሉ ንመስለሉ ብነቢያት ተዛረበሉ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሓንቲ ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንመጽእ ተስፋ ንገብር ወንሴፎ ትንሣኤ ሙታን ወሕይወተ ለዓለመ
ነዚ ናይ ካህን ቃል ዘሳጨረ ወይ ዝሳሓጨን ዘተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዘቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕጀት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ምስለ መንፈስ ዘላሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርከ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምፃ ህያብ ወድኻ ኣብ ጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መልኣኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስጉንኻ ሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ስምረቱ ጎይታ ብልብ ቁላስና ስምረትካ ምላክ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅምን ቅናትን ካብ ኩሉ ሕስም ምግባርን ሞት ካብ እተምፅእ ምዝካር ከውን አንጽሐና ንኩልናውን ብመንፈሳዊ ምስዓም ሓድሕድና ክንስዓም ድልዋት ግበረና ልዩ በንተ ሰላም ፍጽምት ወፍቅር ታምሆ በበይናቲ ጆሞ በአም አጭድሳት አምላክነ ድልዋነ ከመንታ ይቅረ በሉልና መመስጎራ ብትና ይቅረታ ሰላምታ ንላወት
ሰላም ሰላም ተወዳይ አንበሳ ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ናይ ደስየት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኹን ምስ ብፁዕ ጳጳስና በመቀሬስ ምስ ኩልና ህዝበ ክርስቲያን ኩልና ሃገርና ኤርትራ ብሰላምን ብረድኤትን ይሐልወልና ኦ እግዚኦ አይረፍ ነፍሰ አቡነ አንጦንዮስ ምስለ ነፍሳታ አግብርቲከ አይማቲከ የማነ ብርሃን ወለተ ብርሃን ጽርሐ ጽዮን ወለተ ሰማያት ትእማር ምስለ ኩሎም ሰማዕታተ ኤርትራ እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ አልባቤክሙ ካብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕት ቀዳሞት ከም ሰመርካ ስመረልና ነፍሳት አግብርቲከ አይማቲከ የማነ ብርሃን ወለተ ብርሃን ጽርሐ ጽዮን ወለተ ሰማያት ትእማር ነፍሲ ኩሎም ሰማዕታት ኤርትራ ዕርፍ አሜን። ኣብ ሰማያት ትነብር አቦና ከምኡ ድማ ምድሪ ይኹን ዕለት እንጌራና ሎማ ንኣን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉ ኣድሕነና ፈተና ይትእትወና መንግስትን ሓይልን ክብርን ዘለኣለምነትን አሜን። وابرك في قلبي تفسير እግዚአብሔር በበዩ ቅዱስ በቅዳሴሁ እኩት በአኮቴቱ ወስቡህ በስብሐቲሁ እግዚአብሔር በአምላክነቱ ዓብይ እዩ፣ ብቅዳሲኡ ቅዱስ እዩ፣ ብምስጋንኡ ምስጉን እዩ፣ ብጉርምኡ ከዓ ክቡር እዩ። ካብ ዝንነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋ እዩ። ንህልውናኡ ጥንቲ የብሉን፣ ንኹነቱ ከዓ ፍጻሜ የብሉን፣ ንዘመኑ ቁፅሪ የብሉን፣ ዓመታቱ ፍቕዲ የብሉን፣ ውርዝውናኡ እርግን ኣብሉን፣ ጽንዓት ሓይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ብርሃን ገጹውን ጽልመት የብሉን፣ ንባሕሪ ጥበቡ ደረት የብሉን፣ ትእዛዝ ቅረታኡ መስፈር የብሉን፣ ስፍሓት መንግሥቱ መዐቀን የብሉን፣
ንስፍሓት ግዝኣትውን ወሰን የብሉን ብሕልና ዘይረኸብዎ ስውር እዩ ብልቦና ዘይምርምርዎ ረቂቕ እዩ ንስርታት ዘይበጽሕዎ ልዑል እዩ ዓሳታት ዘይሕምብስዎ ቀላእ እዩ ካብ ርእሲ እምባታት ልዑል እዩ ካብ ዕምቆት ባሕሪ ዝዓመቐ እዩ ነገሥታት ዘይለዓልዎ ጽኑዕ እዩ መኳንንቲ ዘይቃወምዎ ዕውት እዩ ምኽሪ ለባማ ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓጥኣን ዘድቅቅ ቅልጽም ዕብያት ዝቕጥቅጥን ተባዕ እዩ ገጽ ግቡዛት ዘዋርድ ክቡር እዩ ብርሃን ሓጥኣን ዘርሕቕ ከኣልእ እዩ ብጻይ ዘይብሉ ሓደ እዩ ዘመት ዘይብሉ በይኑ እዩ ሰማያት ክጠፍኣየን ምድሪ እውን ክትጠፍእ እያ ኩሉ ድማ ከም ክዳን ክበልእ እዩ ንሱ ግና ክሳዕ ዘለዓለም ንሱ እዩ ምምልላስ ባሕሪ መንክር እዩ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ ካብ ኩሉ ፍጥረትን ካብ ደቃይ ኣማልኽትን ዝማዕራዮን ዝመስሎን የልቦን ኣምላኽ በይኑ እዩ ጎይታ እውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕ እውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኣይ ኣይደልን ነቲ ክገብሮ ዝፈተወ ከዓ መማኸሪ ይደልን ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረውን ከይተገብረ ከሎ ከም ተገብረ ገይሩ ንኩሉ ይፈልጦ ከይሓተተ ሕልና ይምርምር ከይመርመረውን ልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጢ ከዓ ሓጢኣት ከይገበረ ይብይኖ ለባማት ካብ ሕቑፉ ኣቦኦም ከይወፁ ይፈልጦም ንሓጣን ድማ ካብ ማፀና ዲኦም ከይወፁ ይርድኦም ዝሕብኦ የልቦን ዝስወሮ እውን የልቦን ካብኡ ዝኽወል ድማ የልቦን ብኡ ኩሉ ግሁድ እዩ ኣብ ቅድሚኡ ከዓ ኩሉ ስጡሕ እዩ ኩሉ ኣብ መጽሓፉ ጽሑፍ እዩ ኩሉ እውን ብሕልናኡ ጽውዕ እዩ ቁፅሪ ዘይብሉ ቀፅሪ ዘይብሉ ዓበይቲ ነገራት ዘይምርመሩ ክቡራትን መንክራትን ይገብር ካብ ዝረኣናዮ ግብሩ እጽብ እዩ ካብ ዝሰማዕናዮ ከዓ ሓይሉ መንክር እዩ ምስግና እውን ካብቲ ዝነገሩና ንላዕሊ መስደምም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ ይኸፍሎ ንሑርያት ብደመና ይስውር ንምድሪ ፈጠራ መጠና ከዓ ሰርዐ ፍጻሚኣ እውን ከም እምንቲ ተኸለ መዓዝና እውን ኣጽንዐ ንባሕሪ ካብ ከብዲ ዲኣ ምስ ወፀት ብመዓፁ ሓፀራ ክዳና ከዓ ደመና ገበረላ ብግመ እውን ጠቕለላ ወሰን ገበረላ ካብ ውሽጣ ከዓ መዓፁን መሸጎርን ሸመላ ክሳዕ እዚ ብፅሒ ካብ ወሰንኪ ኣይትሕለፊ ማዕበልኪ ኣብ ውሽጢ ደኣይካወስ በላ ኣብ ልዕሊኣ ድማ ብርሃን ወጋሕታ ተሰርዐ ኮኸብ ጽባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ፀፍሒ ቀላውን ተመላለሰ ንዑ ካብ ግርመናኡ እተላዕለ መዓጽሞት ይኸፍትሉ ዓፀውቲ ሲኦል ከዓ ምስ ረኣይ ወይ ድንግፁ ንሱ ኣብ ትሕቲ ሰማይ ዘሎ ረሕብን ኣብ ልዕሊ ሰማይ ዝኸውን ይፈልጥ ብትእዛዙ ካብ መዝገቡ ጣቓይ ውፅእ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ ንዝናም ሰብ ኣብ ዘይብሉን ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ መውሓዚ ማይ መደበ በብዓመቱ ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምጾ ንሱ ንደመና ብቓሉ ይጽውዖ ማይ ከዓ እናረዓደ ይምለሰሉ ንሱ መን መስመስታ ይልእኾ መስመስታ እውን ይኸይድ እሞ እንታይ እዩ ከዓ ይብል ንሱ ብጥበቡ ንደመና ይቆጽሮ ንሰማይ ከዓ ኣብ ልዕሊ ምድሪ የቀይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብኽብርን ከዓ ተሰለመ እሳታውያን ኪሩቤልን ብርሃን ዝልብሶም ስራፊኤልን ብዘይ ዓርፍ ቃል ስቕ ብዘይብል ኣፍን ብዘይ ደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ጎይታ ሰራዊት ምስጋናኻ ሰማይን ምድርን ሙሉእ እዩ ይብሉ ቅዱስ እግዚአብሔር ሰባኦት ፍጹም ምሉእ ሰማያተ ወምድረ ቅዱሳት ስብሐቲከ
እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይ ምድርን ምሉእ እዩ ኩሉኻ ብኡ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ረሓብ ኣርያም መንበር ክብሩ እዩ ስፍሓት ምድሪ እውን መርገፅ እግሩ እዩ ፀሓይናቱ እያ ወርሒ እውን ካብኡ እያ ከዋኽብቲ እውን ግብሪ ኣዳው እዮም ደመናት ሃዋርያቱ ሰረገላታቱ ከዓ ንፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀብፀብ ዙርያኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪኡ መጋረጃውን ብርሃን መብረቕ እዩ መመላለሲኡ ከዓ ኣብ ኣየራት እዩ ድምፂ ንባብ እውን ብመስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ረገዱ ሓስቲ ኣፍላጋት ግዝኣቱ ቀርኑ ቁርና ሰሓትያን ገበርቲ ፍቓዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኽዑ ንግመ ከም ጣቓ ይዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ጀምሮ ከዓ ይፍፅም ከምቲ ዝፈቐዶ እውን የካናውን የኽፍእ የጸብቕካ የድኪ የህብትም ይሕስር የኽብር ይቐትል የድሕን የድዊ ይሕዊ ይኹንን የጽድቕ እዩ ንዝፈቐዶ ይምሕሮ ንዝደለዮ ከዓ የጨንቆ ንዝመሓሮ ይምሕሮ ይቕረ ንዝበለሉ እውን ይቕረ ይብለሉ وقبك عبسان بك ممرتك أملك وقبك عبسان بك ممرتك أملك وقبك ክፍኣት ዘይብሉ ሄር በቐል ዘይብሉ ለዋህ ቁጥዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይኮነ ቅኑዕ እዩ ብዘይ ምክልኻል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንኣትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርህዎ እውን ገባር ሰና እዩ ንዝኹሕኩሕዎ ርሑብ ማዕፆ እዩ ዕንቅፋት ዘይብሉ ጥጡሕ ጎደና እዩ እሸኹ ዘይብሉ ንጹህ መገዲ እዩ ጎይታ ጎይተትን ኣምላኽ ኣማልኽትን እግዚኣብሔር ሓደ ንሱ በይኑ እዩ ብድሕሪ እዚ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ በራኪዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሓንን ወዱ ሰደደልና Abba Antonios Patriarche Tremeyar Versie Nefso Beselame Waye Simlene Yendeu ኖላዌር ዲበ መንበሩ ወብፁዕ ጳጳስነ አባ ማጫርዮስ እንዘ ያድወዞ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ምምሕረትን ብሃይማኖትን ከም ዝረሓቦ ግበረልና እምነት ቅዱስ ስላሴ ይኸውን
ክሳዕ መወዳእ ሰዓት ስንፋስ ፈጽመልና ጎይታና ኢየሱስ ክርስቶስ ንዝሓመሙ ዝባሃብ ፀሓዮም መፈውሶም መገሻ ንዝኸዱ ኣቦታትና ኣዴታትና ኣሕዋትና ንሓትና ምፅን መገዲ መርሓዮሞ ብሰላም ብጥዕና ነናብ ዓዶም ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ቀመጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገፅ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብፅኑዓት ሓያላት ዝኾኑ ምለስ كل ساعة قدس بيت كريستيان كانوا زوج قبلي كانت بيت كريستيان سلام هاب وأملاخنا لنفسه كبب بسوام كل محيا لا زخون سلام أبز حلهم بقونا حيمانات كوينهم زموتون زعرفوا نفسات أبوتاتنا نديتاتنا نحواتنا نحاتنا نعرف أقويتا نفسات أقبرتكو أيماتي كيمان برهان ولا تبرهان تراسيون ولا تسمايات تأمار نفس كلهم سماعتات إرتر عرف كرسوس أملاخنا أبي يرساليم سماوي تواقعهم كوفلهم بعطان بقربان بويني بمرم بمرهات مقارج جاب مسحفتن بابات باقحو بيت مقدس نزحال يبارخ او كريستوس املاخنا محرت مركب ابز مسانا تاكم زلو كلهم رح حلم افقد مفرهن مدن قصن منبر كام صوت نزور بالك كلهم تقبل لم تጨነق السبنت كل حقوس بصن مع سرتي تاسرو نفس دتنا مركون زلوم بمر المعجزات انت تحزن املاخنا بمحرت كاد حنوم امامرنا يسوع كريستوس نباخا بنصليلو غزي كنذكرهم نزعززنا كلهم في سماوات منقس خاذكرهم نعين حتياتنا بريخا ونذكرن عقويتا زبقا أدحين رسخا ومبارخ عقويتا زبقا أدحين رسخا ومبارخ عقويتا زبقا أدحين رسخا ومبارخ سعنز العالم حلو ومن عبي ومن مغزيو ودسهلو مولالكان باباسات إبيس ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላእኸ ለትነብሩ ተቐመጥኩም ተንሱ ለትነብሩ ካብ መንበሩ ከይተናቓነቐን ካብ ቦቱ ከይተናወፀን ወረደ ውስተ ጽባህ ነጽሩ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማህፀን ድንግልና ከየር ሓወ ተወልደ ከም ህፃን ጠበበ ምሉእ ሰብኣይ ክሳዕ ዝኸውን ከዓ በብንእሽተ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ تذكرنا እግዚኦ ሊቅነ تذكرنا እግዚኦ በውስተ መንግሥትከ በከመ ተዘከርኩ ነፍያታዊ ዛሎከ ዲበ መስቀል ቅዱስ بدحرزي من ساق دم قسلي حماماتو ما انت خحوي ابلع المسكال اعداو نسقاي زرقحه
مشيت حموس بتانا بعرب التوقح ليتي أبيت الآزار عركو أما أدي مستقمت كابتي ندرار زمصلو زي وقع حبس السرناي بأداو العلي نامن كما زلتو وإت وأمانك نامن مسجن بارخ قرسه نتومناتو دك مزامرتو اذهب السزي مئنتاخم زقرس مسقاي حادعيو انكبلعو إلى هابو ويني مسمعي حوسة أمسجنة بارخة قدسون هوارياتو دما زوين زي مستي انتاخاتكم زفسس دمي حدا يمو انكو ستايو انا بلهابو سرعات زين تذكار موتين متنسأين يخونكم نزين وموتين وتنسأين نعم نرقدك وداقم مساعدك نسيبك ونعمنك نسيلك ونسوك سب قويتانان أملاخان حناون أبلع لذهب استزن إذا صوع زين قدوس منفسن حيلن كسدلنا كابحيا ونتكا ندلن نمحصننا لنا نذهب استزي قدوس سقاخا نذ صوع زوين إذا خاز الزارب دم قن خايق برو مهرن يو ماكن يغزيو صالن كلو لبنا سبكو እግዚአብሔር አምላክነን ህብረተ መንፈስ ቅዱስ እና የደመይዘድወነ በከማሃሎ ወየሉ ለትውልደ ትውልድ
ዓለመ ነቶም ካብኡ ዝቕበሉ ሓደ ገር ክሃቦም ንበረኸትን ንስርየት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም በዘዚአከ መንፈስ ቅዱስ كما بكان زال كل عالم زال كل عالم لا عالم عالم ولا ስሙ ለእግዚአብሔር ሩክ ስሙ ለእግዚአብሔር ብሩክ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት እግዚኦ
ለኩልክሙ ምስለ መንፈስከ ብሔራ ለጥበብ ዋይትየ ማሄደራ አይትየ ደወላ ወባይትየ ተረክበ አሰረ ፍኖታ ንጥበብ ሃገራ በእዩ ምሕደሪኣ ኸበእዩ ወሰና ኸበእዩ ኣሰር መገዳ በይተረኽበ ባሕሪ ተሳግሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓ ጸልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ተዋኸብትን ትደምቕ ምስ ብርሃን ተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ከም ክቡር ዑንቂ ንሳ ካብ ክቡር ዑንቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ጽንዓትና እምረውን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግሥተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን መዛግብቶም ተድላ ክትመልእን በኣሰት ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱን ያዕቆብ ፈታዊኡን እስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆን ገዛእ ርእሳ ቤት ሃነፀት ሸብዓተ ዓንዳኻ ቆመት ስብሕ ተሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማዕዳውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ብሰይ ብልዑ ወይኒ እውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኡ ዝተበጀወናን ብምፍሳት ደሙ ተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ይድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአብሰ ለነ ኢታብአነ እግዚኦ ውስተ መንሱት Ah
ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ተኣሲራ ንዝነበረት ነፍሲ ፈትሓኻ ኣብ ጸልማት ተቖሪና ንዝነበረትካ ብመከራ መስቀል ሓደ ወድኻ ኣብርሃኻ ሕማማትና ዝፈትሓኻልና ዝኸብደና ኩሉ ዘርሓካልና ኩሉ መእሰር ሓጢኣትና ዝበተካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓስካ ጎይታናን ኣምላኽናን ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹ እውን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፉ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእምባታ ዘምክኾን ንሱ ስሙ ክንገር ከሎ ማዕሙቓ ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድርን ቀላያትን ሓቢሮም ዝርዕድልካ ብኡ ኩሉ ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፈ ብኣኻ ዝኣመኑ ኣሕዛብ ብኡ በርሁ ብኣኻ ጸንዑ ኦጎይታ ህይወት ብኣኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦጎይታ ኩሉ ትኸዝ ኣምላኽና ካብዚ መሕወይ ህብስ ወድኻ ስጋ ወድኻ ክንቅበል ኣብቅዓና ካብዚ ጽዋዕ እዚ ነባብደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ሰራዊተ መላእክቲሁ ለመድኃኒ ዓለም ይቀውሙ ቅድሜሁ ለመድኃኒ ዓለም ወይሸልልዎ ለመድኃኒ ዓለም ሥጋሁ ወደሙ ለመድኃኒ ዓለም ወንብጻሕ ቅድመ ገጹ ለመድኃኒ ዓለም በአሚነ ዚአሁ ለክርስቶስ ንገን አርኅዉ አተ መኳንንት ቀውሙ አትቶ ርእሰደሙ በግ የምፃ ቦከን ሕጓስ ባይንትና ንርአዮ በዳውና ንጥሓዮ ስጋኡ ምዝህብስት እዚ ሓደ ይኹን ደምውን ናብ ዝፅዋዕ እዚ ይፍሰስ ነዚ ህብስት እዚ ክቕበል ከሎ ሓደ ከሎ ካባና ንሓደ እኳ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት ዕድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሕዛኹ እዚኣ ንቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክህበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሉ ኦጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ
ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዙሕ መረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልእዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ በእንዛረቦም በእንሰርሖም በእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልእዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝዃን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጎይታ ኣይርፍ ነብሲ ኣቡነ እንጦንዮስ ኦ ጎይታ ንብፁዕ ጳጳስና ብመቃርዮ ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢሴን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብለተታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ቦታትና ነዴታትና ናሕዋትና ናሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ነብሳተ ኣግብርቲኮ ኣይማቲከ የማነ ብርሃን ወለተ ብርሃን ጽርሃ ጽዮን ወለተ ሰማያት ትእማር ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሐቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስሙናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ዘለኣለም ኣለም ናብ እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ ምስለ መንፈስከ
መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ሃረነ ክርስቶስ ለውስተ ንስሐ ሃሎ
አትቱ ርእሰ ደሙ ኦ እግዚአብሔር አምላኽና ምንሳን ዘለዎ ህዝብካ ተመልከት ከም ዕበትዋትካ ይረው ለሎም ከም ብዝምሕረትካውን በደሎም ደምሰሎም ካብ ኩሉ ኩይ ከኣሰውሮምን ሓልዎምን ዝቐዳማ ኣበሳም ሰላም ይቕርካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓት ንዘለኣለም ዓለም እግዚኦ ተሳሃለና ሰላም ለኩልክም ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ኣማኑኤል ኣምላኽና ስጋኡን ደሙን እዩ ኣሜን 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 ክሳዕ ድሓረይ እስትንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንተ ህይወት ኩልና ኣሕሊፉ ዝሃቦ እዩ ኣሜን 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 መለኮቱ ካብ ትስቢቱ ከታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስለ ዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም እግዚአብሔር አምላክ ለካ ስጋ ወድኻ ኖ ሓደ ወድኻ ምንታይ ሞይቲ እሞ በዚ ኩሉ ሓጢኣተይ ኣናሕስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዛረብ ደም ናይ ባሪኻ ሓጢኣት ዘስተስሪ ይኹን ምንቲ ደሙ ተቐበለለይ ከመይ ፍቕሪ ወድኻ ምንቲ ኸስምረካ ኹናትን ሽግርን ተቐቢሉ እዩ ምስ ዳሓንኩን ሰይጣን ኣብ ውሽጢ ልበይ ኣትዩ ብመንቱ ጉወጊኡኒ እዩ እሞ ኦጎይታ ንሱ ጽኑዕ ኸሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስል ነብሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተትዕሰብነተይ ክትሓድር ዝግበአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐየ እሞ ባርያኻን ብኣምሳልካን ዝፈጠርካዮን ስጋይን ነብሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካ መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ክትንጽህኒ እልምነካን ምሕፀነካን ኣለኹ ነዚ ስጋን ደምን ምስ ቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕልማኖ ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልቲ ሰማይታትን ጻድቃንን ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቴዎድዮስ ምዕራፍ 84 ካብ ፍቕዲ 17 ቅዱስ ሐዋርያ ጳውሎስ ከም ዝበሎ ምእንቲ ዜና ኣሕዋቱ ብኩሉ ግብሪ ክመስሎም ከም ምስጢር ተዋህዶ
ተዋህድኡ መድሓኒና ዝኾነ ብሞቱ ነቶም ንብዙሕ መዋዕል ኣብ ትሕቲ ስልጣን ሞት ዝነበሩ ከድሕን ተገብኦ ኦ ንጉስ እግዚኣብሔር ምእንታና መከራ ከም ዝተቐበለን ከም ዝሞተን ክትሰምዕ ከለኻ ኣይትጠራጠር ንውግዘትካ ዘብቅዕ ብልሳኖምን ብሕልንኦምን ከየስሕቱኻ ነቶም ዓላውያን ሸለል ኣይትበሎም ንሕና ግና እግዚኣብሔር ቃል ብመለኮቱ መከራ ተቐበለ ሞተ ተቐብረ ከም ከቶ ኣይንብልን ኢና ንሕናስ ንሱ ሞት የብሉን ከምቲ እቲ ዝሞተ ካብ ሞት ተንስኡ እዩ ኣብ ሳልሳይ መዓልቲ ብምትንሳእ እውን በቲ መድሓኒናን ዝኾነ ሞት ካብ ምዉታት ምስ ተንስአ እውን ንዓና ትንሳኤ ሃበና ኢና እንብል ጎይታናን ሓያላት ክኸውን ከሎ እቲ ኩሉ ዝኽእል እንተ ዘይትንስኡ ህላዌ ኣይኮነን ትንሳኤ እውን ሓሶት እዩ ትንሳኤ ሓንሰት እንተ ኮይኑ ድማ እምነትና ኮንቲ እዩ ማለት እዩ ስለዚ ንኣይሁድ ክንመስሎም ኢና ማለት እዩ ግናኸ ሰብ ብምዃኑ ብስግኡ እንተ ዘይመውትሲ ኣብ ልዕሊ ሞት ስልጣን ዘለዎ ኣምላኽ ኮይኑ ንሞት ኣይመጥፍኦን መጽሓፍ ዕዳ ኣዳም እውን ኣይምደምሰሰን ነይሩ ኦ ንጉስ ኣዳም ብስሉስ ቅዱስ ኢና እንኣምን ከመይ ዓላውያን ብዑረት ልቦም ከምዚ እዮም ዝብሉ ቅድስቲ ድንግል ማርያም ንእግዚኣብሔር ቃል ብስጋ ምስ ወለደቶ ስጋ ስላሴ ኣርባዕተ ኾነ እዮም ዝብሉ ንሕና ግና ከቶ ከምዚ ኣይንብልን ኢና እንታይ ደኣ ስላሴ ማለት ሰለስተ እዩ ሓደ ከዓ ሓደ እዩ እዚ እውን ዘይፍለ ናይ መለኮት ዓብይ ብርሃን እዩ እቲ ኣርባዕተ ኣካል ዝብል ኣብ ልዕሊ መለኮት ዝውስኽ ነቲ ዘይፍለ ሓደ ክልተ ዝገብሮ ክገድድ እዩ ከመይ መለኮት ኣብ ማሕፀን ቅድስቲ ድንግል ማርያም ወላዲተ ኣምላክ ምስ ስጋ ተዋሂዱ ሰብ ኮነ ብዘይ ምርመ ተዋሃዶ ከዓ ናብ ሰማይ ዓረገ ኣብ የማነ ኣቡኡ ደኣ ተቐመጠ ዳግም ኣብ ሕያዋንን ሙታን ክፈርድ ክመጽእ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን زان أغرب
ሳሊለነ ክርስቶስ ሳሊለነ ማርያም ሳይሎ ይክፍለ ልዩ በንድያነ ወበንተን ኩሎሙ ክርስቲያን ለይቤሉነ ይበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ለጸዋይከ ወለቀደስከ ቅዱስ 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 ሎሴ ዘይትነገር ሀበኒ ከመዛር ለህይወት ዘንተ ስጋ ወደመ ዘንበለ ኩነኔ ሀበኒ እግበር ፍሬ ዚያሰምረከ ከማሰሪ ለስብሐቲከ ወየውለከ ዘገብር ዘዚሃከ ፈቃደ በዘአምኖ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡእ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል
ቀንስ ወደ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ተባረክ ዘወደ ብሩክ ኩን ኮት ወስቡህ ወለከ ስብሐት ለዓለመ ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ስብሐት ለዓለመ ዓለም ቅዱስ ዘይትነገር ሀበኒ ከመሳእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ዘያሰምከ ከመ አስተሪ ለስብሐቲከ ወርየ ዘገብር ዚአከ በተአምኖ ፄዋከ አብ ወፄው መንግሥትከ ይትቀደስ ስምከ በላዕሌነ እስመ ኃያል አንተ እቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ስብሐት ለዓለመ ዓለም ኃያል እቁት ወስቡህ ስብሐት ለዓለመ ዓለም ኃያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ኃያል አንተ እቁት
ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም ቅዱስ ቅዱስ ዘይትነገር ሀበኒ ከመ ዛሬ ዘንተ ሥጋ ወደመ ዘእንበለ ኩነኔ ሀበኒ እግበር ፍሬ ያሰምርከ ከመ አስተሪ ለስብሐቲከ ወየወለከ ዘገብር ዘዚአከ በተአምኖ በላዕሌነ እኩት ወስቡህ ወለከ እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ
ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ዘኢትነገር ሀበኒ ከመ ዛእለ ሕይወት ሥጋ ወደም ዘእንበለ ኩነኔ ሀበኒ በርብርየ ከመ አስተርኢ ለስብሐቲከ ወይወለ ዘገብር ዘዚአከ በተአምኖ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ዓለም ኃያል አንተ እኩት
እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይትነገር አበኒ ከመዛእ ለሕይወት ዘንተ ሥጋ ወደም ዘእንበለ ኩነኔ አበኒ በርቤ ያዘምረከ ከመ አስተሪ ለስብሐቲከ ወለከ ዘገብር ዘዚአከ በተአምኖ ፄዋከ በፄው መንግሥትከ ይትቀደስ እግዚኦ ስምከ በላዕሌነ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም
ተማሰሪ በስብሐቲከ ወኢያወለከ ዘገብር ዘዚአከ ፈቃደ በተአምኖ ብፄዋከ አበ ወፂእ መንግሥትከ ይትቀደስ እግዚኦ ስምከ በላዕሌነ አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል ኃያል አንተ አንተ እኩት ወስቡሕ ወለከ ስብሐት ለዓለመ ዓለም እግዚአብሔር በቅዱሳኑ ሰብሖ በጸናኢሉ ሰብሖ በድሂሎቱ ሰብሖ በመንፈሳዊሁ ሰብሖ በቃለ ቀርን ሰብሖ በመዝሙር በመሰንቆ ሰብሖ በከበሮ በትዝት ሰብሖ በአውታር በበንዚራ ሰብሖ በጸናጽል ዘሰናይ ቃሉ ሰብሖ በጸናጽል ወበይባቤት ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። አድዌቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይድቡነነ ፈውሰ ዘተመጦነ እንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ይትባረክ እግዚኦ ውስተ መንሱቶ ስጋሁ ቅዱስ ወደሙ ክቡር
ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ በሰማያት ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘለዓለም በሓድሽ ኩልን ዝሕ እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ልመና ኣሎና ልማኖና ኣይነዓቐን ኣይተቆጣዓናን ምሕረቱን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቅቡቕኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕ ስራሕ ስጋ እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ ትመሓር መሓር እትበሃል ንጻድቃን ስብ ምግባሮም ኢኻ ትምሕሮም ከም ጽድቆም ትፈድዮም ዝቐደመ በደልና ይትዘክር ኦጎይታ ምሕረትካ ቐልጢፍ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ለዓለመ ዓለም ኣሜን ይበሉ መላእክተ ሰማይ ዝበላዕናየ ቅዱስ ስጋኻን ሰተናየ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ግበረልና ስጋኻ ብሓቂ ደምካ እውን ደምካ መስተ ሓቂ ኩልናን በሊዕና ሰቲና ክንድሕን ኣፍቂድካልና ኢኻ እሞ ንሕና ድማ ፈቃደኛታት ኮይንና ክንርከብ ንስኻ ሓግዘና ቅዱስ እግዚአብሔር ኣምላኽና ዝሃብካና ዕድመ ንጾም ንጸሎት ንስኻ ንቁርባን ክንጥቀመሉ ስኻ ርድኣና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ድማ ሰላም ሃበና ነብሳት ኣግብርቲ ኳይማትከ ማነ ብርሃን ወለተ ብርሃን ጽርሃ ጽዮን ወለተ ሰማያት ትእማር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ኣፃና ንዓልና ከምቲ ናህዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕናን ዝበደሉና በደልናን ኣምሳናን ነገርና ክፋድኽነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ዘምስለኹ ናኸደንገት ስጋኹን ኣደ እግዚአብሔር ተባህሎ ይተስራ ሰላም ከርስኩም ወምልዕተ ጸጋ እግዚአብሔር ምሳዩ ወብስቲ ደስ ወልድ አተና ያጀና ለፍቅሩ እንደ ኢየሱስ ክርስቶስ ምንታና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንሓንዲ ቀኒኹም እግዚአብሔር ይመስገን። ንሓንዲ ሓዲርኩም እግዚአብሔር ይመስገን። ከመይ ኢልኩም አርፊድኩም? እግዚአብሔር ይመስገን። እግዚአብሔር አምላኽና ዝተመስገነ ይኹን። ወነዚ ቅዱስ ቃል ናይ ምስጋና ቃል ከነውስእ ኣብዚ ቅዱስ ቦታ ተረኺብና ኣቤቱታና ከነስምዖ ምስጋናና ከነቕርበሉ ናብቲ ዝፀዋዓና ማኣዱ ናብ ቅዱስ ቁርባኑ ክንቀርብ ናብ ዝኣኻኸበና ጎይታ ክብርን ምስጋናን ንዑ ይኹን። ሎሚ ዝተነበተልና ቃል ወንጌል ንእሽተይ ክደግመ እሞ ከምኣ ከምቲ እግዚኣብሔር ዝፈቐዶ ንእሽተይ ክንካፈል ኢና። ወንጌል ማቴዎስ ምዕራፍ 8 ካብ ፍቕዲ 16 ክሳዕ ፍጻሜ እያ። ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምፁ። እቲ ብነቢዩ ኢሳይያስ ንሱ ድኻምና ወሰዶ ሕማምና እውን ጾሮ እተባህለ ምእንቲ ክፍጸም ብቓሉ መናፍስቲ ኣውፅአ። ሕማም ንዘለዎም ኩሎም ድማ ኣሕወዮም። ኢየሱስ ብዙሕ ህዝቢ ከቢብዎ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ መምህር ኣብ እትኸዶ ዘበለ ኩሉ ክስዕበካ በሎ። ኢየሱስ ድማ ንወኻሩ ጐዳጉድ ኣለወን ንዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸጋዓሉ እኳ የብሉን በሎ። ሓደ ካልእ ካብ ደቀ መዛሙርቱ ከዓ ጐይታይ ከይደነቦይ ክቐብሮ ፍቐደለይ በሎ። ኢየሱስ ግና ሰዓበኒ ደኣ ንምውታትሲ ምውታቶም ይቕበርዎም ሕደጎም በሎ። ናብ ጀልባ ምስ ኣተወ ደቀ መዛሙርቱ ሰዓብዎ። እንሆ ከዓ ማዕበል ነታ ጀልባ ክሳዕ ዘጐልብብ ኣብቲ ባሕሪ ዓብዪ ነውፅ ኾነ። ንሱ ግና ደቂሱ ነበረ። ደቀ መዛሙርቱ ከዓ ቀሪቦም ጐይታይ ጠፋኣና ኣድሕነና እናበሉ ኣተንስእዎ። ንሱ ከዓ ኣቱም ጉድላት እምነት ከመይከ እትፈርሁ በሎም። ንሱ ተንስኡ ንንፋስን ንባሕርን ገንሖም። ዓብዪ ህድኣት ከዓ ኾነ። እቶም ሰብ ከዓ እዚ ንንፋስን ባሕርን ዝእዝሲ መን ኮን ይኸውን ኢሎም ኣስተንከሩ። ናብ ምድሪ ገርጌሶን ምስ ተሳገሩ ከዓ ኣጋንንቲ ዝሓደርዎም ክልተ ሰብ ካብ መቃብር ወፂኦም ተጓነፍዎ። ንሳቶም ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ። እንሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቕየና ዶ ናብዚ መጽኣኻ እናበሉ ጨርሑ። ካባታቶም ርሑቕ ኢሉ ብርቱዕ መጓሰይ ሓሰማታት ይበልዕ ነበረ። እቶም ኣጋንንቲ ድማ እተውፃእና እንተኾንካስ ናብዚ መጓሰ ሓሰማታት ክንኣቱ ፍቐደልና ኢሎም ለመንዎ። ንሱ ከዓ ኪዱ በሎም። ወፂኦም ድማ ናብተን ሓሰማታት ኣተው። እንሆ ከዓ ብዘሎ እቲ መጓሰ ካብ ጸድፊ ነፊፁ ናብ ባሕሪ ኣተወ። ኣብቲ ማይ ከዓ ኩሎም ኩምም በለ። እቶም ጓሶት ሃዲሞም ናብ ዓዲ ኣተው። በቲ ዝኾነ
ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ እንሆ ድማ ብዘላ ተዓዲ ንኢየሱስ ክትረኽቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ እግዚአብሔር ኣምላኽና ዝተመስገነ ይኹን ሎሚ ክንሪኣ ኣዳሊናያ ዘለና ከም ፍቓድ ኣምላኽ ድማ ኣብ ፍቕዲ 22 ዘላ 8:22 እቲ ሓደ ካብ ደቀ መዛሙርቱ ከዓ ከይደ ነቦይ ክቐብሮ ፍቐደለይ በሎ ንሱ ግና ኢየሱስ ግና ሰዓበኒ ደኣ ንሙታሲ ሙታቶም ይቕበርዎም ኢየሱስ ከዓ ሰዓበኒ ደኣ ንሙታሲ ሙታቶም ይቕበርዎም ሕደገም በሎ ንሙታሲ ሙታቶም ይቕበርዎ ኣብዛ ምዕራፍ እዚኣ ከም እንሪኦ ክልተ ሰብ ክንስዕበካ ኢሎሞ ነቲ ቀዳማይ እንታይ ኢልዎ ንወኻሩ ጎዳጉድ ኣለወን ንዕዋፍ እውን ዘፅልላሉ ሰፈር ዕዋፍ ኣለወን ንወዲ ሰብ ግን ዋላ ሓንቲ የብሉን ነቲ ካልኣይ ድማ ነቦይ ቀቢረ ክምለስ እኳ እንተበሎ ኣይፋልካን ኣየድልየካን እዩ ንዕኦም ናቶም ኣለውዎም ንስኻ ግን ናተይ ኢኻ ሰዓበኒ ደኣ ክብሎ ከሎ ንርኢ ንምውታሲ ምውታቶም ኣለውዎም ናቶም ምውታት ኣለውዎም ሰዓበኒ ደኣ ነቲ ቀዳማይ ይዕዋፍ ኣለወን ናተን ወኻሩ ኣለወን ጎዳጉደን ኣነ ግን ወዲ ሰብ ግን በዓሉ ንክርስቶስ ማለት እዩ ወዲ ሰብ ዘፅልለላ እኳ የብሉን እንታይ ዘሪአና ኣብዚ እቲ ቀዳማይ መምህር ናይ ሕጊ ምሁር እዩ ዝብሎ እቲ ቀዳማይ ናይ ሕጊ ምሁር እዩ ነይሩ ሓደ ጸሓፊ መጺኡ መምህር ናብ እትኸደ ዘበለ ኩሉ ክስዕበካ እየ ኢልዎ ሕጂ ኩሉ ትሕልንኡ ርእዩ ግን እንታይ ኢልዎ ትስዕበኒ ዘለኻ ካልእ ረብሓታት ደሊኻ ኢኻ ትብሎ ዘለኻ ረብሓ ትደልዮ ከዓ የለን ምሳይ ዘይብሉ ኮይኑ ዘይኮነ ጎይታሲ ናይቲ ሃቐና ናይቲ ሰብ ብቕንዕና ይስዕብ ከም ዘየሎ እዩ ዝነግሮ ዘሎ ብቕንዕና ኣይኮነን ደሊኻ ዘለኻ ህይወት ደሊኻ ዘይኮንካሲ ካልእ ረብሓ ደሊኻ ኢኻ ትስዕበኒ ዘለኻ ንሱ ከዓ ንዓኻ ኣይጠቅምን እዩ ብኣንጻሩ እቲ ሓደ ወዲ መዝሙር ግን ነቦይ ክቐብር እሞ ድሓር ክምለስ ክስዕበካ ኢልዎ ንድሕሪት ኣይትመለስ እቶም ምዉታት ናቶም ሙታቶም ይቕበርዎም ሞት ክልተ ዓይነት ሞት ጊዜያዊ ሞት ዘለኣለማዊ ሞት ስጋዊ ሞት መንፈሳዊ ሞት እቲ ጊዜያዊ ሞት ብስጋ ኩሉ ንኩሉ ዘይተርፎ ማለት እዩ ኣብዚኣ ከለኻ እንድሕር ምስቲ ህያው ዝኾነ ጎይታ ተረኺብካ ድማኒ ኣብታ ካልኣይቲ ትንሳኤ ናብ ዘለኣለማዊ ህይወት ኣላ ማለት እዩ ኣብዚኣ ምስ ክርስቶስ እንተዘይተረኺብካ ግን ኣብታ ዳሕረዊት ዓለም ድማ እንታይ ትኸውን ትንሳኤ ግን ናብ ናይ ዘለኣለም ኩነኒ ዘለኣለማዊ ሞት ይኸውን እታ ጊዜያዊ ሞት ግን ንኩሉ ኣይትተርፍን እያ እታ ናይ ዘለኣለም ህይወት ግን ነቶም ኣብዚኣ ከለዉ ንክርስቶስ ፈሊጦሞ ምስኡ ተላጊቦም ምስቲ ህያው ዝኾነ ተላጊቦም ዝሓለፉ ጥራይ እያ ስለዚ ኣብ ወንጌል ሉቃስ 15:32 ድማ በዚ ይብለና ብዛዕባ ሞት ክዛረብ ከሎ ሞት እንታይ ማለት እዩ ጊዜያዊ ሞት ሕጂ እዚ ብስጋ ዓለምስ ክንሓልፍን ከለና ካልእ ድማ ሞት ከነዕርዮ ከዓ ዕድል ዘለና ብሓጢኣት ክንህሉ ከለና ከዓ ሞት ይብሎ እዚ ሞት ምክንያቱ ነቶም ሞታትሲ ሙታቶም ኣለውዎም ባዕሎም ክቕብርዎም እዮም ግደፍ ሕጂ ክልተ ሞት ኣብኡ ከም ዘሎ እዩ ዝሪኦም ዘሎ እቲኦም ብስጋ መይቶም ኣለዉ እቶም ዝቐብርዎም ዘለዉ ከዓ ብምንታይ መይቶም ኣለዉ ብመንፈስ መይቶም ኣለዉ ብሓጢኣት ኣለዉ ማለት እዩ እቶም ንዓይ ዘይስዕቡ ዘለዉ እቶም ንዓይ ክፈልጡ ዘይደልዩ ዘለዉ ነቶም ብስጋ መይቶም ዘለዉ ክቐብርዎም እዮም ግደፎም ንስኻ ግን ህይወት መሪፅካ ኣለኻ እሞ ናባይ ሰዓብ ኣፅኒዕኻ ሓዝ ክብሎ ከሎ ኢና ንሪኦ
بزعبة تطفو ودي كنجر كله كلتيو خنجرنا خلو أبو أنجل ما لوكاس 15 إزي حاوكا ميتو نيرو حاويو ميتو نيرو حاويو انت مالتيو بحاتياتنا بعالم تحيلو كببو نبرت كله وسيدوسي زريوو نمنزرنا نسخران كله أطفيوه زي موتيلوه طفي نيرو ترخيبو يلو أبو أبي كم زنبري فلتني نيرو كببو تسانا بيتي يخيلو بأكل سجاون كاب صدرو تبتي خوي نيرو ميتو بحاتيات كببو تقريت خيلو طفي بأكل سجاد ما هلواتو يفلتني نيرو أبتزخافة نه حسما مجبي نه حسما حريشة أبكم وخساب زوافر مو عرفنا إذا حسما ونكساب زنفقو خينو دحريو ناببو تتعيسو أنا سي أبيت أبوي كندزن نهالو خمس بلا خبر نهالو سي أنا بزد ما بتأميت موت الله كملس ناببوي كم حدا خمت ما قلقلتها قصر النقبل كلون مستمل سيد ما ودي مويتو نيرو حاويو تفي نيرو فرخيبي جابير أملاح كم زبلنا ينصح عدل يهابنا زنصح لبنا كلونا كندي سناي أبقولس يا معرف كل تعسر تسلسل ما نبذل أبسانا يقرأيلو بأبساهم من بزي جزر السجاهم من مويتكم من زنبركم نسخاتكم من مسؤو هيوان جبركم نزل أبسانا يقرأيلو سي نتوم بجزرة بزي جزرة زنبر نخلهم مويتنا نزنبرنا موتات نزنبرنا هيوان جبرنا انتي بحاتيات مويتنا نزنبرنا حجنتهم نموتاتي موتاتهم ناتهم موتات يقبرون تبزلا كنستوعل الله دل الله نتهم بسجاز موتسي يتهم بمنفس بحاتيات نزلوا السوم يقبروهم أب إفسون معرف حموش تدما سلزي خا أتادك إسكازولها نقحمو كموتات تنس كريستوس كا كبر هالكايبل أملاك تمسكنا يقول أتادك إسكاز اللخا نقح مو كموتات تنس نعين نعهم منيا أتم دك إسكم زلهم نقحوا مو كموتات تنسو كبحاتيات تفلي دكاس نايس جاي يكون نعرف دكاس يكون نزبزل تايدا جينا جزيل لو يلكا تزناجي أخذ اللخا شلل تبلو زلخا نهيوت كي تركبك نقح تنس كموتات تنس أملاكا كبر هالكاي سلزي أملاك زدلينا زولن تايو منفس أو موت كين موت إتا سقا موت مو فسي ما يتطرفنيا بزي أنت زي ميتنا بتانا يتنساي حبرت يبلنان جن أبزي أب سقا خن موتن كلنا بمنفس موتنا خين هلو بنفسي موتنا خين هلو كنستوعل مستم نموتاسي موتاتهم اللوم حدقهم زبلو مسؤوم كين هلو انتاي مالتيو موتات كبلوم زخلسي انتاي سلازخونيهم أب قبري سقا سلازلو أب قلاتي حموشته 19 حالة ترينا يوم إت قبري سقا قهوديو نسخة منزر رخصات عبدان أملخو طاوت تنقلا صلئي بأسي كني قطعة شارع مفللاي زرقرقن كنعات قتلت سخرانن قوايلان كم زي مسألة كلون إيو أتوم كم زي مسألة زقبرون منقست أملاح كم زي ورسوا كم تقدم زبلكو أقدم بلوكم الله زم كم زي مسألة زقبرو منقست أملاح هاي ورسواني متى كوينا مالو ميتهم يمصني حمز الله بموتاتهم دما موت سقات ركبهم مالتي سلذي منقست أملاح أفتاد حرويتي زل ألما وموت يتركبهم بر هيوات يبلو من منقست أملاح أي ورسوني تقال أملاك نسمع خلنا نفسنا نفتشنا كابزي قبر سجازي سني كن دايز أكل له مساي هو حفظ لني كن دايز أكل له مساي علم كل جزء خد عد منا نعو ريهم كل جزء وايل له أنكر له سعسعيت له
لومي ما تنقلان قالن مخانو اشمو قيرو فوسلو خمزلو بزح تعدمنا نينا ينحري نحنا مريجاي نينا ينحري نحنا املخو طاوت قبل كل حجي نسبات امينكا قال غزي ابيرن قديفكا مسبات امينكا مس بشارنتن بصلن كتنبر كلخ املخو طاوت اتقبر منفس جن فقري حقوس عرقي عقلي لوهات حياونت امنت هدات يا اخلن مبال بتعقست منبار بفقري منبار حجي بفقري خنبل كلنا نفسنا بعلنا نفتشها مس من تصالي له من تقيم اللي يالله من تقيم له مجي كمتي اتخينا مستقدماي جينا لها سخا بعلى ما يتفعل لها نزلها كتسعبني هيكون لكاني ويمستم نموتاتهم يقبروهم زتبهلو او تمديبنا لنا بصلي بفللي بشارنات اندحر لينا خوينا لومي بتعبيت اب غايلان ابدان كيران لومي نصلي الوان لومي ابيت نبلو دمنا معات ابل علينا انصلاليون كله نغبرو زلنا كله وغا حصب حنتا كوينو هيوتنا غايلا خوين حجي افتي بهره موتات كلنا موت كات ركبنا يعنتنا نبعات كي تدرزه حزننا كي تدبسه بو نحلف او عبيناسي او اريقنا اديثات ناس بدرمو مرئسا نحلف حالفه انتاي سلازخنا اينا النا اين فتشون افتي هاجر موتات مستهياو املاخ مست سلام زلو مست فقر زلو مست حدنت زلو مست قسانت زلو سلازي تلاقبنا على ما سعس عبيلا ادكي ما اسكيرا ازميا اتدربيكا كسارا غير اتدربيكا بركه يبلان ولا حنتي يبلان هيوت يبلان موت طرع حدنت يبلان مفللا يطرع أب قدما يوحنس معراف كلته فقد عسرته حمشة تايلنا علم ويس نتاب علم زلو أي تفتوه حدوكوا نعلم انتفتوا فقربو أو يلبون نعلم انتفتوا إذا خنبلو أنا حنا يتنا علم مفتاو مالت نعلم من حرفتي هم فقربو أو يلن كله تاب علم زلو فتوت سجان فتوت أعنتن نبرت تعبيتن كاب علم ينبر كاب بوس أيكونن علم تحلف يا فتوتها اتي نفقاد املاح زقبر قنا نزل عالم ينبر اتي نفتو زلنا ناي عالم نقرس كله انتاي خوني كحلفي ابزا حد صار عدمي ناسي كندي زحلف زي مثلنا زحلف نقرال قال املاح كاي حسني نتحلافي ناتمننا زل علماوي هوت كي نطف مستحلافي إنها تطقعنا نتزي حلف أملاخ كي نسؤنو نتم نرسم زيد حانو نسنعنا ونكدحننا زي كل سبات إننا توكلنا نحنا دما نأملاخ نتزل علماو أملاخ كله قبر زكالو كي نسؤنو خنتنقري قبان نعلم يفتو علم كل حلافيتيا نتنق على أملاخ نفقد أملاخ زقبر قنا نزل عالم ينبر نسو أما زمر داويت معرف حدا حق أملاخ ليتن معلتن زمارة مروس انتهي بلو كمتي أوسن روبا زي تخلي كل جزية ببي وقته فريقاتهم قوصلها زي رقف كل جزية لمعتي مغنياتو يتقص علي زي قارص وهبطو نايجزي أبهر بقى يحلف له بو يزمسل سلازي علم كم يقرأ سحبنا انتلنا نتسقاوي طرح كنرئي زقبرنا ويزقبرنا بقى تاتات له كاب يحوات بيتسب يعروخ جميركا مسانا تحوشهم زخدو نورخ نبلهم زلنا حيلتات له أب أريد زطات معرف عسرته وقلت تاريخنا إسرائيلاويان ترينا እግዚአብሔር ካብ ግብጽ መስውጾም ሲ
እቲ ባሕሪ መቂሉ ዘሳገሮም ኣምላኽ ንኩሎም ጸላእቶም ካብ ባሕሪ ዘጠሓለሎም ኣምላኽ ኣብ ምድሪ በዳ ድማ መና ዝመገቦም ኣምላኽ ነብስና ነዚ መንያት ኢሎም ከጉረምርሙ ከለዉ ጠሚና ፀሚእና ኢሎም ከማርሩ ከለዉ ነቲ ኣብ ዘበን ባርነት እንታይ ይበልዑ ነይሮም እብሎማኡ ዓሳ ገለ ስጋታት ይበልዑ ነይሮም ስጋ ቁራዕ ይበልዑ ነይሮም ንዑ ናፊቆሞ ስለምንታይ እዮም ናፊቆሞ ንዝብል እንድሕር ሪኢኹሞ ኣብ ዘፀአት 12:38 ምስኦም ድማ ብዙሕ ውስዋስ ህዝብን ኣባጊዕን ሓን ኣዝየን ብዙሓት ማል ደየባ ብዙሓት ህዝቢ ነይሮም ካብዚኣቶም እንታይ ነይሮም ይብለና ገለ ግብፃውያን ነይሮም እዮም ንስጋ ክናፍቁ ዘለዓዕልዎም የዘኻኽርዎም ማለት እዩ ነቲ ናይ ባርነት ናብራ ነቲ ጭጉራፍን ሓለንግን መግረፍትን ጡብ ብፀሓይ እናንቀፁ ዝሰርሕዎ ዝነበሩ ናብራ ባርነት ኩሉ ረሲዖምሲ ነተን ኣብ ኣፎም ዝኣተ ብኸብዶም ጥራይ ከም ዝሓስቡ ገይሮሞ ካብ ከመይ ዝበለ ኣበሳ ከም ዘጋላገሎም እግዚኣብሔር ረሲዖሞ ንኸብድኻ ክትሽየጥ እታ ናይ መጀመርያ ስሕተት ዝመፀትሉ ብኸመያ ንምብልዓ ጥዕምቲ ንዓይንኻ ድማ ተብህግ ኢለ ኣዴና ሄዋን በሊዓታ ካብዚ ከምዚ የድሕነና እግዚኣብሔር ዓለም ከተንበርክኸካ ኣብ ማእኸልካ ኣትዮም ከምዚ ነቲ ስሕተት ክምህሩ ልክዕ ከምቲ ብኣርዌ ለቢሱ ሰይጣን ንሄዋን ዘሰሓታሎም ድማ እዚኣቶም ኣብ ማእኸሎም ኣትዮም ምስኦም ዝሳገሩ መሲሎም እዚ ዓይነት ናፍቆት ይሕድርሎም ነይሮም ንባርነት ክምለሱ ምእንቲ ከምዚ ሎሚ ከፊእኒ ተኣሲረ ተጨቁይነ ተባቢልካ ትመፅሞኒ ኣብ እዚ ምስ መፅኻ እንታይ ተጣዒሰ በል ነናይ ካ ተጣዒስካሉ ዘለኻ ስራሕ ሰይጣን ኮይ ተንበርክኽ ነቲ ነውርሲ ልበሶ ነቲ ምስናፍሲ ነቲ ሽንፈት ልበሶ እዩ ኣይኮነን ትነውርስ ነውሪ እዩ ኣይጣዓሰሉን እዩ እቲ ጌጋ ጌጋ እዩ እቲ ሕሰም ሕሰም እዩ እቲ ጥሜት ጥሜት እዩ እቲ ሓለንጊ ሓለንጊ እዩ እቲ መግረፍቲ መግረፍቲ እዩ ስቕታ ነቲ ባዕዲ ዝኾነ ሓሳብን ተግባርንሲ ስቕ ከም ዝብሉ ገይሮሞ ኣፍካ ይለጉሙኻ ይዓፁኻ ነውሪ እንዳነገርዎም ከለውሲ ኣይፋሉን ንሕናስ ካብ ሓለንጊ ግብፂ ተጋላጊልና ካብቲ ሕሱም ስራሕ ናይ ጡብ ተናጊፍና ኢና ብልዕኹም ይትረፈና ክንዲ ዝብሉሲ ብልዒ ናፊቆም ኣጉረምሪሞም ይብሎም መን እዮም ግን ዝኸም ዝገብረሎ ኣብ ማእኸሎም ኣለዉ ኩሉ ግዜ ከዓ እዚ ፈተና ድኸውን ንህዝቢ ክርስቲያን ኩሉ ግዜ ኣሎ እዛ ሎሚ ዝተነበተልና ቀዳማይ ቆሮንጦስ ምዕራፍ 10 ከምኡ እያ ትብል ነይራ እቲ ፈተናታትሲ እቲ እግዚኣብሔር ዝገበረሎም ረሲዖምሲ ናብ ኣምልኾ ጣዖት ናብ ፍትወት ናብ ዝሙት ወዲቖም ኣብ ገላትያ ምዕራፍ 2:4 ድማ እንታይ ብለና እዚ ከዓ ብሰሪቶም ባሮት ምእንቲ ክገብሩና ተጓሓልዮም እትሓወሱና ንሳቶም እውን ነቲ ብክርስቶስ ዘለና ሓርነት ክስልዩ ዝኣተውና ኣሕዋት ሓሶት እዮም ንክርስቶስ ተቐቢልናዮ እናበሉ ከለዉ ኣሕዋት ሓሶት ዝብሎምሲ ሃሳውያን ቢፅ ይብሎም እንታይ ማለት እዩ ንክርስቶስ ተቐቢሎሞ ከለውሲ እንተዘይተገዘርኩም ንሙሴ እንተዘይተቐቢልኩምሞ ክርስቶስ ከም ዘየድሕኖም ገይሮም ክምህሩ ከለዉ ስለ ዝረኣይዎም ኣይፋሉን ግዝረት ብጥምቀት ከም ዝተተክአ ነቶም ካብ ኣሕዛብ ዝመፁ ዝነበሩ ግዝረት ከም ዘይምልከቶም ሙሴ ድማ ንክርስቶስ ክቕበልዎ ንዕኡ ዘይተኣምን ካብ ህዝባ ክትምንቆስ እያ ዝኣበሎም እምበር ንዓይ ተዘይኣሚንኩም ኣይበሎምን ሕጂ ዝሓሶት እዚ ንክርስቶስ ተተቐቢልኩም ዝሓሶት ዝግደፍዎ ኢሎም ሕጂ ናብቲ ናይ ባርነት ዘመን ክመልሱና ምሳና ዝተሓወሱ ኣለዉ ይብሎም ሃዋርያ ጳውሎስ ተጠንቀቕሎም ስለዚ ኣምላኽ ዝደልየና ዘሎ ካብዞም መጋገይቲ ክንፍለ ብምንታይ ብሓሳብና ብግብርና ብኣካል ኣይኮነን ነዚ ዓለም እዚ ኣይትምሰልዋ
ساتكم كاب عالم أيكونكم من قبل النخلو أب عالم أين نبرنينا ملذ أيكونه جن كابت جبر عالم كابت حساب عالم كابت زرب عالم تاكن كون لنا كنفل لنا كابزم كم زي أمز مسلو حشوخ نابلو زجاجيوها زحميوها نبشار النزأتوها نبصلي إذا مروح خاد ما تاكن كون لنا نوري إزي سمعك كيدلني سمعك كيدلني إحنا بلوم مغنياتنا برنت يوم كأتونا برنت أبتح السيطان مغنياتو دي انتاي لنا قبري سقايني لنا من قست أملاك هاي ورسانين سلذي عجا خامتاي قوني مستموتات موتات راي تقبر أبيهر هياوان كفلية بالكان امبارك أتم فقراتي إذا تسفازي كابزه اللو الناس بفرهات أملاك قدسنا نابل أنا كابت سقان منفسن زركز زبلو كله رأسنا ننسى كلا يقرنطوس معرف شوعاتي كابتي سقان نفسن زركز زبلو كله رأسنا ننسى سقان نفسن زركس حاميت سلقي كيم سسعتي شارنت نفسي يركسا كابزخن الحق يدلينا እግዚአብሔር تزي كوينو موتات قبرت موتات كنكونينا አይተታለሉ ሕማቅ ዕርክነት ንጽቡቕ ልማድ የጥፎዩ ተጠንቀቁ ስለዚህ ንክርስቶስ ብኸመይ ዝበለ እምነት ኢና ክንስዕቦ ዝደልየና ዘሎ ብኸመይ ጌርኩም ውፅኡ ዝብለና ዘሎ ብዙሕ እኳ ተንቲና እንደኾና ግዜን ክውስኸለን እዚ ከዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምነ መለበሚ ኮነልና እዚ ኣብ ቀዳማይ ቆሮንቶስ ከም ብባዝያ أحواتي كلاتهم أبوتاتنا تحت دمنا خمس نبرو كل خاتكم ون بحري كم التساقرو زيت فلتو تكونوا أي فتوني كلاتهم دما بدمنا بحرن ناموس يتتأمكو كلاتهم ون اتحاد منفسه مجبي بلعو كلاتهم ون اتحاد منفسه مستستيو كابتي زسعبهم زنبر منفسه خوحي ستيوم يوم مو يتخوحي تقع كريستوسيو كاباتاتهم إتم زوجحوا جنا نأمله بهاي بلوون زوج أساس خبيدي إتم زوجحوا زغلو غير لهم كلسي نأمله به هاي بلوون شو أنت أقولهم سلذي البركة وديهم إذا كم تنساتهم التمنيو نحنا نتكيم أنتي كين منه ملبمي كنلنا أنت كي تمنيهم نخبدهم ندحريت بارنت تمنيهم زموت تمنيهم أملو خطاوت أتي እግዚአብሔር بدمنان حون غير زمر حمد الله أملاخ قديفهم سي أملو خطاوت إن كهن آرون أنت أملا قدي دمو موسى نبي كم تخدين فلتن حجي تمنا يجبس زلمدنا يوم قبل لمدي حسومي لمدي قتالي كاب እግዚአብሔር ዝፈልየና ዘለኻ ሕማቅ ልምዲ እዚ ክንጥንቀቀሉ ይደልየና እግዚአብሔር አምላክ ኣብ ግዜ ኦሪት በዚህ ጋር ከተቃለለ እንታይ ነይሩ ኣብ ዘሆልቅ እንተዳሪእናዮ ኣብ ግዜ ኦሪት ሙት ዝተንከ ዋላት ሙት ዘለዎ ቴንዳውን ዝተንከ ሰብ ሸውዓተ መዓልቲ ይረክስ ሎሚ እዚ كوفيد زحات وسب انت يوم خندي معلتي متقبرو شوعات دحراين انت وي ما تشولت كحصب كله سب كندي حصب تا تأزز كندي ها كلت شوعات تحسب بالليل شوعات مو السبيل فترة علم توديوسي ابشاو مناي شوعي معلت زعرف لا مو قالنا مالتي حسب مسرخ اساسي انت زي نصيو موالو يحط يطفئ انتهي بالجيل جن ني زحرر مسواتي يمصمو نت مسواتي
ከመይ ዝበለ ኣገባብ ገይሮም ከንድልዎ ከለዉ እቲ ካህን ድማ መስዋእቲ ኣርዑት ዘይወደቆ ዝራብዕ ወይ ላም ይመጽእ እሞ እቲ ካህን ይሪኦ መንቅብ ዘይብላ ምዃኑ ሪኡ ኣብ ቅድሚኡ ትሕረድ ብሓቂ ከም ዝተሰውአ ከረጋግጽ ኣብ ቅድሚኡ ከዓ ኩለንተና ትነድድ ማለት እዩ ምስ ነደደት እቲ ሓሙኽሽቲ ተኣኪቡ ብፅሩይ ማይ ተበፅቢፁ ካብቲ ማይ ይንጸገሎም መዓስ ኣብ ሳልሰይቲ መዓልትን ሻውዓይቲ መዓልቲ ከዓ ይነጽሁ ማለት እዩ ብሳልሰይቲ መዓልቲ እያ ግን ትጅምር ሳልሰይቲ መዓልቲ ብጥምቀት ንሕና ምስ ጎይታ ሞይትና እንተዘይተንስእና ብቲ መወዳእታ ዘመን ክፍሊ ምስኡ የብልናን ደቂስና ዶ ብሓንሳብ ኣለና መቸም እዚ እንዳሰማዕኻ እንድሕር ደቂስና ምስ ሙታት ከይትህልው ተጠንቀቑ ኣቱም ደቂስኩም ዘለኹም ናይ ደቂ ስጋ ድቃስ ኣይኮነን ንቑሑ ካብ ሙታት ካብ ሞት ተንሱ ንሱ ከዓ ከብርሃልኩም እዩ ስለዚ ኣብቲ ሓዊ ክነድድ ከሎ እንታይ ይውስኹ ኢልዎም ዕንፀይቲ ፅሕድን ስምዕዛን ፅሩይ ቀይሕ ፈትልን ዕንፀይቲ ፅሕዲ ምልክት መስቀል ናይ ክርስቶስ ስምዕዛ መንጽሂ ሃይሶፕ ብሎ በእንግሊዘኛ መንጽሂ እቲ ቀይሕ ፈትሊ ደም ክርስቶስ ምልክት እዩ ናብ ማእኸል እቲ ኣርሒ እትነደሉ ዘላ ሓዊ ይድርብዮ ኢሎም ብሳልሳይን ሻውዓይን መዓልቲ ተነፂጉ ከዓ ብሻውዓይ መዓልቲ ይነጽህ እቲ ንጹህ ኣብ ልዕሊ እቲ ርኹስ በታ ሳልሰይቲ መዓልትን በታ ሳብዓይቲ መዓልትን ይነጸገሉ ኣብታ ሳብዓይቲ መዓልቲ ከዓ ከንጽሆ እዩ ክዳውንቲ ድማ ይሕጸብ ብማይ ከዓ ይተሓጸብ ምሸት ድማ ክነጽህ እዩ ንምውታሲ ምውታቶም ኣለዎም ንሕና ደቂ ጥምቀት ኢና ክርስቲያን ኢና ልክዕቶም እስራኤላውያን ናይ እግዚኣብሔር ሰባት ተባሂሎም እዮም ወፂኦም ዘለዉ እዚ ኩሉ ብደመና ብባሕሪ ክሳገሩ ከለዉ ጥምቀት እዩ ምልክት እዩ ብደመና ከዓ ናብ ሙሴ ተጠሚቖም እዮም ኢልዎም ግን ንድሕሪት ሓሳቦም ስለ ዝተመለሰ ክሞቱ ከለዉ ኢና ንሪኦም ኣነ ንስኹም ተጠሚቐና ኢና ክርስቲያን ኢና ሓሳብና እንድሕር ንድሕሪት ምለስ ኣሎ ናብቲ ናብራ ዓለም ምለስ ተልዩ ናብ ፅልእ ናብ ምፍልላይ ናብ ቂም ናብ ሻራ ናብ ጓይላ ዳንኬራ ምለስ እንተልዩ ልክዕ ከምኦም ኢና ንኸውን ዘለና ብስጋ እኳ ህያዋን እንተመሰለና እንታይ ኮይንና ኣለና ነብሲ ሞይትና ኣለና እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ እንታይ ማለት እዩ ኣብ ጥቃይ ሸተት ዘብል ከይህልወኒ ዝዕንቅፍ ከይህልወኒ ዝሕንኩል ከይህልወኒ ክርኢ ኣለኒ ተም ሕንኮልቲ ተም ቅድም ኢልና ዘጠቐስና እዮም ካብቲ ፍቓድ እግዚኣብሔር ኣውፅኦም ዝወስዱኻ ካብቲ ፍቓድ እግዚኣብሔር ወፃኢ ዘዛርቡኻ ነዚኦም ክንጥንቀቐሎም እግዚኣብሔር ይደልየና ምስ ሙታት ዘሎ ክፍልና ምስ ህያዋን ሙታት ዲና ክንቀብር ክንነብርስ ኣይኮነን ሰዓቡኒ ንዓዳኣ ንዝበሎ ንዕኡ ክንምሰል ሰዓበኒ ሎምንታይ ተነሳሕ ስጋ ይብላዕ ደመይ ስተይ ኣነ ምሳኻ ንስኻ ኸ ምሳይ ክርስትና ካብዚኣ ወፃእ እንተሊና ኣብታ ብሔረ ሙታት ከም ዘለና ከነስተውዕል ክንክል ኣለና ንኽንወፅእ ግን እንታይ ኣለና ዕድል ኣለና ሎሚ ስጋይ ብልዑ ደመይ ስቶይ እናበለና ከሎ ስቂድና ንኸይድ ኣለና ሰዓበኒ እንዳበሎት መንእሰይ እንድሕር ብኡ ክቐብር ከይዱ ምስቶም ምዉታት ይቐብር ንሕና ግን ከምቲ ቃኤል ዝበሎ ሓጢኣት ኣብ ኣፍ ደገ ገዛኻ ትቃፀወካ ኣላ ክትመልካ ግን ይከኣለካ ኢልዋ ኣይ መረፃን ኣነ ንስኹምን ግን ሎሚ ክንመርፆ ይግባአና ሓጢኣት ሎሚ ኣብ ኣፍ ደገ ገዛኹም ይቃፀወኩም ኣሎሞኒ ክትመልክዎ ይግባአኩም እዩ ካብቲ ናይ ምዉታት ናብ ህያዋን ቦታ ተሰጋገሩ ሰዓቡኒ ይብለና እግዚኣብሔር ስጋ ይብልዑ ደመይ ይስተዩ ይብል ጎይታ ስለዚ ምስ ህያዋን ክንከውን ካብቲ ግብሪ ስጋ ክንወፅእ ግብሪ መንፈስ ክንገብር
مسؤ هيوان كوينا أبتاد حرويتي زل ألماوي هيوت ما موارث تخنكون እግዚአብሔር አምላክና مستوعلو يعدلنا كبر المسجنا نعيهن سلقالو تمسجنا يهن በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ ብስም ቅዱስንካ ብንጹሕ ህልና ዙሪያ መቅደስ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃኸሎ መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶስ ንዑ ክርስቶስ ፈጣሪ ምስጋና ይብጻሕ በሰማይ በምድሪ መንፈስ በመላኽ ባርክ ጉባኤና ወሃቤ ሕይወት ጸጋ አሜን ሃሌሉያ አልፋ ወኦሜጋ ኦ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኦ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኣብ ጊዜ ሓዘነይ ኣጽናንዕካኒ ኣጆኻ ዝወደይ ኢልካ በፂሕካኒ ኣጆኺ ዛጓለይ ኢልካ በፂሕካኒ ኦ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኣብ መስቀል ውዒልካ ጎይታያ ድሕንካኒ ስለ ነፍሰይ ሞትካ ሕይወት ውን ሂብካኒ ስለ ነፍሰይ ሞትካ ሕይወት ውን ሂብካኒ ኦ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኣነ ምን ኣሎኒ ጎይታይ ብጀካኻ ካብ ኣቦይ ካብ ኣደይ ትበልፅ ንስኻ ካብ ኣቦይ ካብ ኣደይ ትበልፅ ንስኻ ኦ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ
ስምካ ሕይወተዩ አምላኻዊ ቃልካ ስምካ ሕይወተዩ ይተአማመን ብስሙ ኣብ ልበዩ ዘሎ ማይተሙ እግዚአብሔር ሲዕረዩ ዘላለም ዓለም ናትዩ የተአማመን ዕረዩ ንዘላለም ዓለም ንሳዮ የተአማመን ብደሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕረዩ ዘላለም ዓለም ንሳዮ የተዕረዩ ዘላለም ዓለም ንሳዮ ይተአማመን ብስሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕረዩ ንዘላለም ዓለም ንሳዮ እግዚአብሔር ሲዕረዩ ንዘላለም ዓለም ንሳዮ ይተአማመን ብስሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕረዩ ንዘላለም ዓለም ንዘላለም ዓለም ንሳዩ እተአማመን ብስሙ ኣብ ልበዩ ዘሎ ማሕተሙ እግዚአብሔር ሲዕረዩ ንዘላለም ዓለም ንሳዩ እግዚአብሔር ሲዕረዩ ንዘላለም ዓለም ንሳዩ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ ምህሮሙ ለሕዝብ ወይቤሎሙ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ አክብሩ ሰንበተ ተገበሩ ጽድቀ ነፍሰ አምላኽ ማቁባ አምላክ ያሞ
يملكك نقوسي همو يملكك نسل نملاك معكوا أدوي يلنا بها كمثل ما يزيد أكيني هاتدني أملاك يملكك نقوسي همو يملكك راي كبرن مسغانان እግዚአብሔር አምላኽና ይኹን ደቀናን አሕዋትናን አሓትናን መዘምራን ዝማሬ መላእኽቲ የስማዓልና ኩልኹም አቦታት አዴታት አሕዋት አሓት ከመይ ሓዲርኩም ከመይ ቀኒኹም እቶም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ትካታተሉና ዘለኹም አቦታትን አዴታትን አሕዋትን አሓትን ድማ ሰላም መድኃኒ ዓለም ኣብዘት ዘለኹሞ ንዓኻትኩም ይኹን ኣቦና ኣበይ ቀሽ ተስፎም ዝመሃሩና ቃለ ህይወት የስማዓልና ከም ቃሉ ክንነብር ብቃሉ ክንመራሕ ብመንፈስ ክንዓብየሉ ተኣዘዝናዮ ክንፍጽመሉ ናብ ሰማይ ክንጥምተሉ ድማ እግዚአብሔር ኣምላኽና ይሓግዘና حراي أبونا أبوي مرجتا قشم اللو حدش بتكريستيان أبساوز دايكوتا لما عالتي مرقص لزلو أبوك حبروم كيدم اللو سلام أتيم اللو سلام كم الله سنادما بصلوات نذكرهم كموين نزمت زلو ربو ورحاوي مدهاني علم إمو كم فقاد እግዚአብሔር أملاخنا دما قداسي كلونا أيو نقو كاب شدشته مهليت كم فرق معالتي ندحري الدما قداسي ألونا نقربان تدالينا كنمص بيت كريستيان حادرا تبل نزمص زلو سنبت كابلو مسمون بفرنجي شوعات نحاسه بجئز دما حدا نهاسه سما فلستا كجمريو عسرت حمشته معلتي امو سومنا لنا جن من البات تدي مسانا اقدمنا كننجر النا اينا صبق صوم يتونا كلت دقي بيت كريستياننا اديتاتهم زتردو ابزي امانغونا اللومو ولت برهان إلنا كم فتحن زرفدنا أدينا أديو نحونا تخلاي ين أبنديانا عرفن أفانيو ريسايو متيمو حزنم عتيميم كل سب كيدكم أبزي صنعتها بكم كبهال متيلو كم أون ولت سمايات لنا كم فتحن زرفدنا أدينا دما حونا دانيال مسحبو ساميال دما متيم اللو سون أبعدي أديو كبيرو حجي متيو حزنم عتيميم كلهم جنسب كيدكم إلهم متيم اللو مو كم تقول لجزين قبرو أبتي أفدق خنوس خلنا صنعتها بكم إلنا يمكن حلف نولدنا እግዚአብሔር ናይ ነፍስ ዕረፍቲ ይሃበን ንሕዝናን ኩልኩም ድማ እግዚአብሔር ናይ ምጽንናዕ መንፈስ ይልኣኸልኩም ንዓና ድማ መወዳእታና የጸብቐልና ከምኡውን ዝሓመሙ ብጸሎት ዘኩረና ዝበሉና ኣለዉ ሰምሃር ከምኡውን ሓፍትና ንግስቲ ሓንትና እህተ ማርያም ሓውና ሃብተ ሚካኤል ኣቦና ሃብለ ስላሴ ካልኦት እውን ንሕና ዘይንፈልጦም እግዚአብሔር ግና ዝፈልጦም ንኹሎም ሕሙማት ኢዱ ኢድ ምሕረት ክዝርግሓሎም ኣብ መወዳእታ ብጸሎት ክንዓፁ ከለና ስሊኣቶም ድማ ጸሎት ክንገብር ኢና ሕጂ ግና ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ድማ ብጸሎት ክንዓፁ ኢና እግዚአብሔር ኣምላኽና ምስጋና ይብፅሓዮ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ካብ ርሑቕን ቀረባን ብሰላም ኣብ ቤቱ ዝኣከበና ኣምላኽ ይኽበር ይመስገን። ሎመዓልቲ ምስ ፌስታሌ መፅየ ዘለኹ ዶክተር ልኡላ ካብ ሳን ፍራንሲስኮ ቤይ ኤርያ እንኳዕ ብድሓን መጻእኪ ድሕሪ ቅዳሴ ረኸብኒ እሞ ብስነ ስርዓት ቤተ ክርስቲያን ከነሪአኪ ሽመይ ተኽለ ብርሃነ በሃል ብርሃነ ተኽለውን በሃል ነይረ ቀደም ኣብ ሳን ፍራንሲስኮ ከለኹ ዓመታዊ ጉባኤና ዝመጽእ ዘሎ ሰንበት እዩ። ዝተለኣኸ ደብዳቤ ኩልኻትኩም ከም ዝበፅሓኩም ተስፋ ንገብር። ከምዚአን እየን ዝመስላ ነይረን እተን ዝተለኣኻ ደብዳቤ። እቶም ቨርጂንያ ዘለና ብዙሓትና ተቐቢልና ኣለና። እዚኣ ናይ መሓሪ ገብረ መድህን ደብዳቤ እያ። ኣብዚ እንተደኣሊኻ ክህበካ ዶክተር ጌዲዮን ብዛዕባ እዚ ሓበሬታ ክህበና እዩ። ማሕበር ተስፋ ጉጅል 5 ናይ ፈንድሬዚንግ ብሬክፋስት ቀሪበን ይፅበያና ኣለዋ። ዝሓለፈ ሓሙስ ምሸት ናይ ሜሪላንድ ሃውስ ኦፍ ዴሌጌትስ ዝኾነት ዳያን ፈኔል ትበሃል ናይዛ ከተማና ሜየር ሞኒካ ከምኡውን ናይዞም ቺፍ ኦፍ ፖሊስ ኣብዚ መፅኦም ነይሮም ከዛረቡና ደልዮም እንታይ ኢኹም ደሊኹም ምስ በልናዮም በጃኻትኩም እዚ ኣብ ቅድሚኹም ዘሎ ናትኩም ቤት ፓርኪንግ ሎሲ ክንጥቀም ደሊና ንምንታይ ምስ በልናዮም ኣብ ዓመት ሓደ ግዜ ፈኔል ነዚ ኣኸባቢና ዘሎ ህዝቢ ኩሉ ምግቢ ብ5-6 ፌስታል ግሮሰሪስ ትህብ እያ። ስለዚ እታ ዓባይ ትራክ ትመፅእ ኣብዚ ወፃኢ ትኸውን ካብኡ እቲ ሰብ ደድልዮ ግሮሰሪ ምስ ተቐበለ ብዚ ቤተ ክርስቲያን ናገይሮም በቲ ወፂኦም ክኸዱ እዮም። ነቶም ህፃውንቲ ቆልዑት ዘለዉ ሙዚቃ ዶ ሆትዶግ ዶ ገለ ምግቢ ቀሪቦምሎም ኣለዉ። ሕጂ ከምኡ ስለ ዝበሉና ዋ ንሕናስ ከይድና ክንፋለጦም እዩ ዝግባእ ነይሩ እምበር ንሳቶም ካብ መፁሲ ሕራ ኢልና ተቐቢልናዮም ኣለና። ሕጂ ካብ ሰዓት 9 ናይ ንጎ ስጋዕ ሰዓት 2 ኣብዚ ክኾኑ ስለ ዝኾኑ ካብ ኩሉ ኣብዚ ከባቢ ትነብሩ ኣቦታት ኣዴታት መፂኹም ምስ እዛ ዳያን ፈኔል እንተንፋለጥ ብጣዕሚ ፅቡቕ እዩ። ምክንያቱም ንዝቐፅል ዘሎ ግዜ ናይ ቤተ ክርስቲያንና ጉዳይ ብፒጂ ካውንቲ ፀገም ክበፅሓና እንተደኣ ኮይኑ ንዓ ኸይድና ኢና ሓግዝና ክንብላ እሞ መፂኹም ክትፋለጥዋ ንመዓስ ይኸውን ኣሎ። ሕጂ እቲ መዓልቲ ዝመፅእ ዘሎ ቀዳም ኦገስት 6 ዝመፅእ ዘሎ ቀዳም ኦገስት 6 ካብ ሰዓት 9 እንክሳዕ ሰዓት 2 ማለት ኣብዚ ከለዉ ማለት እዩ። ስለዚ ሓደራኹም ተኽኢልኩም ምፁ እሞ ተፋለጥዎም። ካብ ኩሉ ድማ ሙሉእ ቤተ ክርስቲያን ተዓዲምኩም ኣለኹም ኢሎምን ኣለዉ። ስለዚ ተዓዲምና ስለ ዘለና እቶም ቨርጂንያ እኳ ዘለና ፕሮባብሊ ይርሕቀና ኸውን፣ ግን እዞም ሜሪላንድ ዘለኽን ዋላ ዲሲ ዘለኽን ኣቦታት ኣዴታት መፂኹም 5-6 ግሮሰሪ ምውሳድ ጠቅም መስለኒ። እዚ ፌስታል ሕጂ ዝመፃኹ ሎስት ን ፋውንድ እዞም ዓዲስ ሎስት ን ፋውንድ ኢና ንብሎ። እዚኣ ቦርሳ ዝጠፋት ክነ መፂኽን ረኸባና። እዚኣ ሓንቲ ድማ ናይ ገፅካ ንፋስ መሃቢት እያ። እዛ ሓንቲ ድማ ናይ ኣይፎን ኢርበድስ ካብኡ ድማ ሓንቲ ድማ ኣይፎን ኣላትና እሞ ጠፋእኩም ሰባት ተዳሊኹም መፂኹም ረኸቡና። ኣብ ናይቲ ፋይናንስ ጉዳይ ሓደ ስድራ ሎሚ ፍትሓት ንኣዴና ወለተ ሰማያት ፍትሓት ኢሎም ሞባእ 500 ቅርሺ ሂቦም ኣለዉ።
ሓንቲ ዴና 10 ኢለን 200 ቅርሺ ሂበን ሓደ ስድራ ንፍትሓት ሓውና ኢሎም 200 ቅርሺ መባእ ሂቦም ሓደ ስድራ ንፍትሓት ኣዴና ኢሎም 300 መባእ ሂቦም ኣቶ ብርሃነ ተወልደን ወይዘሮ ዓለም ኣርኣያን ኣምላኽ ን50 ዓመት ቃል ኪዳን ስለ ዘጽንሐና ኢሎም ናይ ምስጋና 100 መባእ ሂቦም ኣለዉ ሓደ ሓውና ኣምላኽ ናይ ልብና ስለ ዘስመረልና ካብ ጸባ ዘድ ሓነናን ኢሉ 50 መባእ ሂቡ ሓንቲ እደ ወደይ ተጸልዮ ስለ ዘሎ ጸሎት ግበረለይ ኢለን 10 ቅርሺ መባእ ሂበን ኣለዋ ሓደ ሓውና ናይ ፍትሓት ኢሉ 100 መባእ ሂቡ ሓንቲ ሓፍትና መባእ ኢላ 100 ሂባ ሓንቲ ሓፍትና ናይ 10 ኢላ 200 ቅርሺ ሂባ ሓንቲ ኣዴን ናይ 10 ኢላ 100 ቅርሺ ሂባ ሓንቲ ሓፍትና ናይ መባእ ኢላ 500 ሂባ ሓደ ሓውና ናይ መባእ ኢሉ 100 ሂቡ ሓደ ሓውና ናይ መባእ ኢሉ 100 እውን ከምኡ ሂቡ ሓንቲ ዴና ናይ 10 ኢለን 80 ሂበን ሓደ ሓውና ናይ መባእ ኢሉ 100 ቅርሺ ሂቡ ሓደ ሓውና ናይ ቅዱስ ሚካኤል መባእ ኢሉ 20 ቅርሺ ሂቡ ሓንቲ ደ መባእ ኢለን 100 ቅርሺ መባእ ሂበን ኣለዋ እታ ናይ መጨረሽታ ዘላትና ግን ሽመይ መድኃኔ ዓለም ይፈልጠዩ ናይ መብፅዓ ግሪን ካርድ ስለ ዝረኸብኩ $1,000 ንመድኃኔ ዓለም ይህብ ኣለኹ እሞ ንኽብሪ መድኃኔ ዓለም ነመስግኖ እትብል መዝሙር ዘምሩለይ ከምዚ ንዓይ ዘሰምዓኒ ነቶም ዘይረኸቡ የሕዋተይ ከማይ የማስሎም እናበልኩ ንመድኃኔ ዓለም ይልምነሎም ብጸሎት ይዝክሮም ነቶም የሕዋተይ ኢለን መልእኽቲ ልኢኸናልና ኣለዋ ኣሜን እሞ እዚ ወድሓንኩም ለለኒ ትወድዩ እሞ ብሩኽ ቀነ የቕድየና ዝመጽእ ዘሎ ሰሙን በሰላም ይራኸበና ባስ ስቶፕ ተሰሪሐ ኣላ እሞ ሓንቀን እዩ እንደ ሓውና لو مش ذا ميكروفون ولا تحز أخطف أنا ذي اللي أمسلني سمع له كم يحضركم يا غير مسجد كم يكنيهم يا غير مسجد كم يلهم يا غير مسجد الله تستمسجن يهون أما لما عنتين أمرنا تشحن إسران كلتن أمراتيت كوميتي وكيل أمس يزلخو ثلاثة أبلات زلوا كوميتي مالتها تجلو حاج اوكي اجهل صبوا له ونقرأكم الله I think طفين الولات ميكروفون كم يجرك حمزة تحز أبزخ متسك الله نتي أمرات إشماعيل وكيل سين تاين بحال نيرنا درجات بايسنا من يزخيد من يوكلنا قليلنا مالتيو سو يزور عديس عالم أنا سلزقون كبيني قال نسيت أنا أحمد سألني أنا خير على نسخاتكم أسبوع طرح نقبركم مخل جزيلة يوناس كأ نو أنا عندك 4 جزء خاب سبعة قبعة تغير أنا بكال أقل قلود نعيم زفلت ونعهم برسعهم يوم أنا خيدي له أنا نو أنا نافق يوم الله نسمع كذا نافقني مثلاً ننجن أنا نافق يوم الله مو أنا إذا خيدي له ده حركة يوم بحنسا نو نعخاطر يوم مو مليسم حدش بيت خريستيان نجزا حدش مريت نقبر كي كله يوم سلازي صحاي تخيدي لهم جن أموداتو متشمن سعره عمل لساني حق رفاعي سلازي it's good to be here the English community زبحال بس كرني أنت كم زبحال سقع دفلت كحال فاعي مالتيو
ስለዚህ ቀንዲ ሎም ማዓንቲ ኣብዚ መምፂና ሰንበት ዩቲ ጉባኤና ከም ኩላትኩም ፍሊጥኩምዎ ዘለኹም ግን ምናልባት ክረምቲ ስለ ዝኾነ ወይ ሳመር ስለ ዝኾነ ናይ መገሻ ናይ ካልእ ኩነታት ስለ ዝህሉ እቶም ሰንበት ክትመፁ ዘይትኽእሉ ሰንበት ክጥዕመኩም ዘይክእል ብዝኾነ ምክንያት ናይ ኣብሰንቲ ባለጥ ወይ ድማ ናይ ብኩራት ድምፂ መውሃቢ ካርድ ኣዳሊና ኣለና እሞ ነቲ ተዳሊዩ ዘሎ ካርድ ሎም ማዓንቲ ወሲድኩም መሊእኩም ወይ ሎም ማዓንቲ ክትመልስዎ ወይ ከዓ ንሰንበት ክትልእኽዎ ንዑ ሓበሬታ ክንህብ ኢና ቀንዲ መምፂኢና ሕጂ መንዩ ክመልእ ዝኽእል ወይ መንዩ ድፍቀደሉ ብኸመይ ኣገባብ እዩ ዝምለስ ዝብላ ክልተ ሕቶታት መሊሰ ክዓፅዮ ማለት እዩ መንዩ ዝምልስ ኣባል ዝኾነ እዩ መንዩ ኣባል ዝኾነ ኦፍኮርስ ከምቲ ኩላትና ንፈልጦ ኣባል በቲ ዓንዲ ሕግና መሰረት ኩሉ ኣብዚ ቤተ ክርስቲያን ዝመፅእ ተዋህዶ ዝተጠመቐን ዝኣመነን ኣባል ቤተ ክርስቲያን እዩ ኩላትና ብዘለና ኣባላት ኢና ማለት እዩ ግን ድማ በቲ ዓንዲ ሕግና ድማ እቶም ክምረፁን ክመርፁን ዝኽእሉ ከዓ እንታይ ዝኾኑ እዮም ምዝጉባት ኣባላት ወይ ከዓ በቲ ናይ እንግሊዝ ተርም ቮቲንግ ሜምበርስ ንብሎም ማለት እዩ እቶም ምዝጉባት ኣባላት ዝኾንኩም ጥራሕ ኢኹም ድምፂ ክትህቡን ክትመርፁን ክትምረፁን ትኽእሉ ማለት እዩ ስለዚ ንእግረ መንገደይ እቶም ኣብዚ ዘለና ሞ ዘይተመዝገብና እንድሕር ኣለና ኣባላት ኢና ንዓዓ ፀቢቐ እየ ክፀቕጠላ ዝደሊ ኩላትና ኣባላት ኢና ግን ድማ ኣብቲ ኣባልነት ክልተ ዓይነት እዩ ዘሎ ኩሉ ሓፈሻዊ ኣባል ምዝጉብ ኣባል ድማ ምዝጉብ ኣባል ማለት ድማ ነቲ ቅጥዒ ናይ ኣባልነት መሊኡ ነቲ ናይ ኣባልነት ደማልአ እሱ ድማ ቮቲንግ ሜምበር ወይ ድማ ምዝጉብ ኣባል ይበሃል ማለት እዩ ከምቲ ዝክርዎ ብሓለፈ ግዜ ኣብ ባንክ ኣብ ገለ ክንከይድ ከለና ክንደይ ምዝጉባት ኣባላት ኣለውኹም ኢልና ኢና ንሕተት ነርና ክንደይም ኣባላት ሓፈሻዊ ኣተን ዝገብሩ ክንደይ ምዝጉባት ኣባላት ስለዚ እቲ ምዝጉብ ኣባል ጥራሕ እዩ ነዚ ካርድ ክወስድ ዝኽእል ሕጂ ካብቶም ምዝጉባት ኣባላት ድማ እዚ ሎም ማዓንቲ ትወስዱ እቶም ሰንበት ክትመፁ ዘይጥዕመኩም ማለት እዩ እተን ሕብሪ ፈላሊና የን ኣለና ናይተን ኣብሰንቲ ባለጥ ናይ ብኩራት ድምፂ መውሃቢ ግሪን ወይ ከዓ ቀጠልያ እየን እቲ ናይ ኖርማል ሰንበት ዝወሃብ ድማ ፃዕዳ እዩ ማለት እዩ ስለዚ እቶም ደይጥዕመና ሰንበት ክንመፅእ ምዝጉባት ኣባላት ክንወስድ ንኽእል ኢና ነዚ ፎርም ካባይ ወይ ካብ ወይዘሮ ኣዲስ ዓለም ዮናስ ኣጋጣሚ ኣይጠዓመሎም የለን ወሲድኩም ናባናይ ትመልስዎን ኢኹም ሳንዱቕ ድምፂ መውሃቢ ሳንዱቕ ትብል ኣብቲ ኣፍ ደገ ኣቐሚጥና ኣለና መሊእኩም ሎም ማዓንቲ ተመሊእኹምሞ ሎም መሊእኹም ዓፂፍኩም ኣብታ ሳንዱቕ ትእትውዋ እንድሕር ሎም ክትመልእዎ ግዜን ዕድልን ዘይረኸብኩም ድማ ወይ ፅባሕ ድሕሪ ፅባሕ ሜይል ትገብርዎ ብኣድራሻ ናይ ቤተ ክርስቲያን ኣድራሻ ናይ ቤተ ክርስቲያንና ኣብተን ኢንቨሎፕ መፂናና ዘለዋ ኣብኡ ኣሎ ወይም ድማ ሰንበት ብዝመፅእ ሰብ ተኣምንዎ ሰብ ኣብ ዓሽግኩም ከዓ እንድሕር ሂብኩሞም ድማ ኣብታ ሳንዱቕ ከእትውልኩም ይኽእሉ እዮም ማለት እዩ ንሰንበት ዋላ ንሕና ኣክሰስ የብልና ንዕዑ ታሽ መምራፂ ሽማግለ ነታ መፍትሕ ዓፅያ ጥራሕያ ትሕዛ ሰንበት ኣብ ቅድሚ ጉባኤ ሽዑና ንኸፍቶ ማለት እዩ ስለዚ ንዓና ክትቡና ኣይትፈትኑ ኣብተን ሳንዱቕ ጥራሕ የእትውወን ዝኾነ ሓበሬታ ወይም ድማ ሕቶ እንድሕር ኣለኩም ሰለስቴና ኣለና ሎም ማዓንቲ ክልቴና ሰንበት ድማ ሰለስቴና ክንህሉ ኢና ክትሓቱና ትኽእሉ ኢኹም የቐኒለይ ብሩኽ መዓልቲ ብሩኽ ሰንበት አንኑ አርስድሞ ቅድመ እግዚአብሔር አምላክነ በደብሩ ካህን ከመ ይባርክሙ አሜን እግዚአብሔር እግዚኦ አድህን ህዝበከ ወባርክ ርስተከ ረአየሙ አሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አሉለ እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ረአየሙ አሉለ እስከ ለዓለም ወቀባ ለቤተ ክርስቲያንከ ቅድስት እንተ አጽይኮ ዘብካ በደሙ ክቡር ለዋህድ ወልድከ ዚኖ አምላክነ መድኃኒነ ኢየሱስ ክርስቶስ ወፀዋዕካ ትኩን ማህደል ነገዘ ህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅድስት ቤተ ክርስቲያን እለ በላዕክሙ ስጋ ቅዱሰ ወለ ሰተይክሙ ደመ ክቡረ ይስረይ ለክሙ ኃጢአተኩም በዛሃለፈ ይምሃርክሙ
وبزي مسيقكم بأنت سقاه سقا ملكوت بأنت دمو دمه قسرات يسوع كريستوس ولد እግዚአብሔር ጸባኦት ወልደ ማርያም ድንግል በድንግልናና ንጽሕት ወንግልና ስጋትም ትላለም ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም እግዚአብሔር ንባሮቱ ይባረኸና ዝተቀበልና ያስጉን ደሞ ንሕድገት ኃጢአት ይኹነና ኩሉ ሓይል ሰላም መንፈስ ንረድ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ በሰላም ቅዱስ እግዚአብሔር አምላኽና ከካብ ቤትና ሙፃና ናብዚ ናብ ቅዱስ በተኻ ምእታውና ሰላም ገርካልና ኻሞ ካብዚ ምውፃናን ናብ ቤትና ምኻድና ድማ ሰላም ግበረልና ብቅድሜና መሪሕኻ ብድሕረና ክብኪብካ ብየማነ ፀጋምካ ጋሪድ ብየማነ ፀጋምና ጋሪድካ መላእክትኻ መላእክት መለትልኢካ መገድና ኩሉ መገዲ ድሓን መገዲ ሰላም ግበረልና ከምቲ ዝመፃናዮ ዘይኮነስ ካልኦት ሰባት ኮይንና ክንመለስ ዝጎደለና ተመልዩ ተቐዲስና ካልኦት ሰባት ኮይንና ኣብ ደገ ካብ ዝወፂና ድማ ቤት ኣምላክ ከም ዝነበርና ብዘረባና ብሽታና ንልለ ግበረና ቅዱስ እግዚአብሔር ኣምላኽና ኩሉ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢአትና ደምሲሱ መንግስትኻ ዘውርስ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ የርክበልየ እናበልና ሞት ከይተርክበና ይፅናሐለይ እናበልና ዘይተፅንሕ ሞት ከይትወስደና ንሕና ናይ ሕጂ እምበር ናይ ዳሕራ ኣይኮናን ናይ ሎም እምበር ናይ ፅባሕ ኣይኮናን እሞ ነቲ ዝሃብካና ዕድመ ንንስሓ ንቁርባን ንስነ ምግባር ክንበቃሉ እስኻ ሓግዘና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ኣውርደልና እዚ ኩሉ ብዓለምና ንሪኦ ዘለና ውግእን ወረውግእን ጥሜትን ከርተትን ስደትን ብርሰትን ዕንወትን ድማ ኩሉ ነገር እግዚአብሔር ኣምላኽና ብፅቡቅ ቀይረልና እስኻ ይኣክል በለና ኣብ ጎልጎል ወፂና ብዙሕ ግዜ ይኣክል ኢልና ዝኣኸለ ግና ኣይረኣናን ዝበኣሰ እምበር ዝጣዕመ ይረኣናን ዝሓሰመ እምበር ዝፀበቐ ይረኣናን እሞ እስኻ ይኣክል በለና እስኻ ይኣክል በለና እስኻ ይኣክል በለና እቶም ኩሎም ብዙሑን ውሑድን መብኦም ተሰኪሞም ዝመፁ ድማ እግዚኣብሔር ኣምላኽና ንኩሎም ኣብ ዓንደ ወርቅኻ ፀሓፈሎም ኣብዚ ንዕድመ ንጥዕና ኣብ ሰማይ ድማ ንፅድቂ ንመንግስተ ሰማይ ቁፀረሎም እቶም ገርካሎም ንምስጋና መብኦም ዝሃቡ ንሕና እውን እግዚኣብሔር ኣምላኽና ምስኦም ኮይንና ክበር ተመስገን ንብለካ እቶም ክትገብረሎም ደልዮም መብኦም ዝሃቡ ድማ እግዚኣብሔር ኣምላኽና ንስኻ ኩሉ ትገብር ኩሉ ትኽእል ኢኻ እሞ ነቶም ዝደለይኻ ድማ ሕቶኦም መልስ ዝደለይዎም ማልእ
ተስፋ ዘንበሩሉ እግዚአብሔር ኣምላኽና ኩሉ ድማ እስኻ ከተፈጽሞም ናባኻ ነማዕቅቦም ኣለና ንኩሎም ሕሙማን እቶም ኣስማቶም ዘለና ሃብለ ስላሴ ሃብተ ሚካኤል ሰምሃር ንግስቲ እህተ ማርያም ካልኦት እግዚአብሔር ኣምላኽና ኣብ ሙሉእ ዓለም ዘሎ ሕሙም ንስኻ ትፈልጦኻ እሞ እስኻ ድማ ንኩሉ ሕሙም ከም ሓደ ሰብ ገርካ ትፍውስ ትኽእል ኢኻ እሞ ነቶም ኣብ ስቃይ ዘለው ኢድካ ኢድ ምሕረት ዘርግሓሎም ኩሎም ዝወለድናዮም ድማ ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበልና ወፊሮም ዘለው ድሓን እትወልና ገሾም ዘለው ድማ ድሓን መለሰልና ነብሳታ ግብርቲከ ኣይማቲከ የማነ ብርሃን ወለተ ብርሃን ጽርሃ ጽዮን ወለተ ሰማያት ትእማር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለው ፃናንዓልና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ምሕልናኺ ድንግል ኢኺ ስጋኽ እውን ድንግል ኢኺ ኣደይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን